ሓደሽቲ ናይ ኣምልኾ ሰባት ከኣ እግዚኣብሔር ሂበና ስለ ዘሎ፣ ሞስ እግዚኣብሔር ይመስገን። ጎይታ ይባረካ። እስኪ ኣንሳእ ንኣምላኽ ክብሪ ንሃቦ። እግዚኣብሔር ይመስገን። ጥሒና ናብ ቃል ኣምላኽ ከይድና፣ ሎማዓንቲ ቃል እግዚኣብሔር ዘገልግለና ሓውና ጆኒ፣ ጆን ኣብዚ ክጽውዕ እግዚኣብሔር ይመስገን። ዌልካም ጆኒ። ዓለማውያን ክዛረቡ ከለዉ ነቢት ወይ ከዓ ቪኖ ምስ ቀነየሲ ጥዕሚ ይብሉ። መስተ ከም ዝገድፎ ዓለማውያን ገዲፍካ ኣይፈልጥን፣ ብወረ ሰሚዐ እየ። ኣዴታትና ከዓ ሽሮ ቃዕ ክሳዕ ትብል ቀስ ኢላ እንዳበሰለትሲ ጥዕምቲ እያ ትኸውን ክብላ ሰሚዐ ኣለኹ። ሓቀይ ዶ? ልዕሊ ኩሉ ግን ነዚ ኣምላኽ እዚ ክትስዕቦ ከለኻስ ዕድሜኻ እንዳኸደ ክወጽእ ከሎስ መመሊሱ ይምቅረካ። ኣሜን። ክንደይ እዩ ኣምላኽ ዝሕግዝ ሎማዓንቲ? ኣነ ባይብል ዝብሎ፣ ንቐልዓሉ ዝብሎ ነገር ኣይኮነን። ንእሽተይ ከለኹ ንጎይታ ክስዕቦ ጀሚረ፣ ሓፍ እንዳበልካ፣ ለጠቕ እንዳበልካ፣ ክሳዕ ሎሚ እግዚኣብሔር ኣብዚ ኣብጺሑኒ። ሓንቲ መዓልቲ ደኺሙ ኣይረኣኽዎን፣ ክብርን ሞገስን ንዕኡ ይኹን። ኣሜን። ባህ ኢልኩም ነዚ ኣምላኽ እዚ ክብሪ ሃብዎ። እግዚኣብሔር እሙን እዩ። ስለዚ ነዚ ኣምላኽ እዚ ክንስዕቦ ኣይንደክምን ኣይንሓፍርን። እዚ ኣምላኽ እዚ ብፍላይ ከኣ ኣገልጋሊ ኮንካ ኣብ ባርዮ ክትቁጸር ከኣ ከመይ ባህ ዝብል ነገር እዩ። ክብሪ ንስሙ ይኹን። እስከ ንጸሊ ኩላትና፣ እግዚኣብሔር ሎማዓንቲ ድማ ንዓና ዝኸውን ቃል ክዛረበና ምእንቲ። እግዚኣብሔር ይዛረብ እዩ ኣሕዋተይ ኩሉ ግዜ። ኩሉ ግዜ ዝብሎ ቃል ኣሎ፣ ከም ዘይስልቸወኩም እፈልጥ እየ። ከም ቃል ኣምላኽ ኣገልጋሊ ክትዛረብ ከለኻ ኣፈራሕካ ኢኻ ትዛረብ። እግዚኣብሔር በለ ኢኻ ትብል ዘለኻ። ከም ሓቂ ድማ እግዚኣብሔር ይዛረብ እዩ ኣሕዋተይ። ብኹሉ እዩ ዝዛረብ እግዚኣብሔር። ልቡኻ እንድሕር ከፊትካሉ ብኹሉ እዩ ዝዛረብ። ከመይ ደኣ ሕጂ ካብ ኣምላኽ ሰሚዕና ከለኻስ መጽሓፍ ቅዱስ ናይቲ ህያው ኣምላኽ ቃል ክትከፍት ከለኻስ ከመይ ዘይዛረብ? ከም ሰማዒ ኸኣ እናፈራህና ንሰምዕ ይግባኣና ማለት እዩ። ቤት ኣምላኽ ከምዚ ትርእይዎ ንእሽተይ ገዛ፣ መንደቕ ዘለዎ፣ ሰድያ፣ ሰብ ዘለዎ፣ ኣብኡ ኣይኮናን ንኣቱ ዘለና። ናብ መቕደስ ኣምላኽ ኢና ንኣቱ ዘለና። እግዚኣብሔር ክዛረበና፣ ዝበደለ ናብ ንስሓ ከምጽኦ፣ ዝተገብረሉ እሞ ዘየመስገነ፣ ምስጋና ዝረስዐ ትዝ ኢልዎ፣ ኣንታ ኣየመስገንኩን እባ ኢሉ ከመስግን። ኣምላኽ ካብ መከራ ኣውጺእዎ፣ ኩሉ ሰናይ ገይርዎሲ፣ እግዚኣብሔር ሰናይ ከም ዝገበረሉ ዝረስዐ ኸኣ ዝክር ኣቢሉ ምሕረት ኣምላኽ ከመስግን። እግዚኣብሔር ንኹልኻ ዝኸውን ቃል ኣለዎ። ሓንቲ ጥቕሲ ንኹላትና ኣሽሪፉሲ ከመይ ገይራ ከም ትኣትወና ይገብር እዩ። ስብሓት ንሽሙ ይኹን። እዚ ኣሕዋተይ ሓንቲ ቃል ከይትሓልፈና ኩሉ ግዜ ክንጥንቀቕ ይግብኣና፣ ቃል ኣምላኽ ክበሃል ከሎ ማለት እዩ። ብሩኽ እግዚኣብሔር ኣምላኽና፣ ስለዛ መዓልቲ እዚኣ ድማ ኣዚና ነመስግነካ ኣለና። ፍታውካ ኮይኑ ጎይታ፣ ኣብ ቤትካ ኮይና ቃልካ ክንሰምዕ ዕድልና እዚ ስለ ዝገበርካዮ እዛ መዓልቲ እዚኣ ኣዚና ነመስግነካ ኣለና። እግዚኣብሔር ካብዚ በረኸት እዚ ክኾልፈና ዝኽእል ብዙሕ ነገር እኳ ነይሩ እንተኾነ፣ እግዚኣብሔር ንስኻ ግና ፍታውካ ኮይኑ በዛ መዓልቲ እዚኣ ክትብለና ዘለኻ ነገር ስለ ዘሎ፣ ኣምላኽ ንኹላትና እዛ መዓልቲ እዚኣ እውን ዕድል ስለ ዝሃብካና ነመስግነካ ኣለና። ከም ልማድካ ሕጂ እውን እግዚኣብሔር ንልብና ክትከፍት ብሓቂ እቲ ክትብለና ዝደለኻ ነገር ምስማዕ ክንክእል ክትረድኣና ብሽም የሱስ ክንጽሊ ኣለና። በዚ መዓልቲ እዚ ምሳና ክኾኑ እናደለዩ ዘይተረኽቡ ኣሕዋትና ኣብ ዘለዉ ንስኻ በታ ሕያወይቲ የማነይቲ ኢድካ ኣብ ዘለዎ ክትበጽሖም ክትዳስሶም ብሽም የሱስ ንጽሊ ኣለና። ስለ ትገብሮ ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። ከምቲ ቅድሚ ሕጂ ዝበልኩም ዝገርመኒ ሓንቲ ኢኩፕመንት ኣላ ኣብዚ ዓለም እዚ። ንሳ ኸኣ ኣውሮፕላን እያ። ብዙሕ እየ ዝገይሽ፣ ዝሓለፈ 20 ገለ መለን ዓመት ዕረፍቲ ዘይብሉ እየ ገይሸ። ዳርጋ ሓደ ግዜ ሓሙሽተ ሽዱሽተ ዓመት ማለት እዩ። ዳርጋ ሓሙሽተ ኮንቲነንት በጺሐ ኣለኹ። ኩሉ ግዜ መስኮት ዘለዎ ኮፍ ምባል ደስ ይብለኒ። I don't know. I think ከዕርፍ ገለ ስለ ዝደሊ ክጽጋዕ ይመስለኒ። ናብ መስኮት ገጹ ዘለኹ እሞ ብዙሕ ግዜ ኸኣ ኣብቲ ዊንግስ ወይ ከኣ እንታይ ዝበሃል፣ መንፈርፈር ተኸሎ መንገብገብ ናይ ኣውሮፕላን ዘሎ ኣብቲ ጥቕኡ ኮፍ እብል እሞ ኩሉ ግዜ ሓንቲ ጽሕፍቲ ይርኢ። ደሓር ማእለያ ዘይብለን ክክል እዚኣ ዝኾና እንታይ እዩ እዚ ስክሩስ፣ ቪተን በቃ ኩለን ኣጣቢቖመን እየን። ዚንጎታት ከምዚ ኢሉ ሲ ጥቓ ጥቓ ኮይነን ተጣቢቐን ገለ። ኣረ ኣብታ ላዕሊ እንታይ ጽሕፋ ኣላ መስለኩም? "Don't step here" ወይ ከኣ "No step here" ገለ ዝብል ሓጺር ሰብ ዝርድኦ ገይሮም ነቶም ቴክኒሻንስ ከይረግጽዋ እንድዮም ገለ። ክሳዕ ክንደይ ክቡራት እየን ኢለ ይሓስብ። ተረጊጽካየንሲ ይበላሸዋ ማለት እየ። ስቦም እዘን ሒደት ንእሽተይ ስክሩስ ከምዚአንሲ ድሕሪ ተበላሽየን ነታ ኣውሮፕላን ሓደጋ ክገብራላ ይኽእላ እየን ማለት እዩ። ክንዲ እቲ ምዕባያሲ ናይ ሎሚ ኸኣ ኣርባዕተ ሓሙሽተ ሚእቲ ዝጽዕና ኣውሮፕላን ኣለዋ ይበሃላ። ነናእሽቱ ተላጊበን፣ ተላጊበን፣ ተላጊበንሲ ነዛ ክንዲ ዝገለ ትኸውን ኣውሮፕላን ተሸኪመን ኣለዋ። ኣነ ኩሉ ግዜ ዝገርመኒ፣ 8 9፣ ኣነ ብወገነይ እታ ዝነውሐት ተጓዓዝኳስ 8 ሰዓትን ፈረቓን እያ፣ ከየዕረፍካ ማለት እዩ። ከምኡ ናብዚ ክትከይድ ኣይግባእን። እዘን ንኣሽቱ ተገጣጢመን ነዛ ዓባይ ንብረት ምስ ንብረትካ ምስ ነብስኻ ተሰኪምካ ተጻዒንካ ክትከይድ ይኽእለኻ ኣሕዋተይ። ቤት ኣምላኽ ድማ እግዚኣብሔር ከምኡ ኢሉና፣ ኩላትና እንጠቅም ሰባት ክንከውን ተጸዋዕና ኢና። ንነብስኹም ኣብ ቅድሚ እግዚኣብሔር ከምኡ ዶ ትርእይዋ? ንነብስኹም ሓንቲ ታኒካ ዘይትረብሕ ብኻልኦት ጥራሕ ተጸይራ ትኸይድ ገይሩ ዝሪኣ ሰብ ጸገም ኣለዎ፣ ሕማም ኣለዎ። ሓደ ክልተ ሰለስተ ወርሒ ገብር ናይ ኣባይቲ ኣገልግሎት መሊስና ክንውድቦም ከለና፣ መጀመርያ ከም መበገሲ ዝኾነና ዘካፈልኩም ሓደ ቃል ነይሩ። እንታይ ትብል ኣርእስቲ ነይራ? ንኣምላኽ ዝጠቅም ሰብ ምዃን፣ ንቤት ኣምላኽ ዝጠቅም ሰብ ምዃን ትብል ኣርእስቲ ነይራ። ናታ መቐጸልታ ሎማዓንቲ ኣሕዋተይ ከካፍለኩም። እዚ ዘመን ክፉእ እዩ። ንፍተዎ ንጽላእዮ። ኣብቲ ብስጋ ጥዒሙካ ትነብሮ ቦታ፣ ብፍላይ ኣብዚ ዓዲ ዘለና፣ ኩሉ ነገር ሓሊፍና፣ ካብቶም ብዙሓት ኣሕዋትና ከማን ኣብ መከራ እናሃለዉ ከለዉ፣ ክንደይ መከራ ሓሊፍካ ኣብዚ ትመጽእ እሞ፣ ድሕሪ ኣብዚ ዝመጽኻ ኸኣ፣ ሰይጣን ብዘለዎ ጥበብ ተጠቂሙ ኸኣ፣ ዘይትጠቅም ገይሩ ኸኣ ጸግዕ ከብለካ ይደሊ። ሰይጣን ከምኡ ዶ ፍትነኩም? ኣነ ፍትነኒ እዩ። ሰይጣን ተናሕስየሉ ሰብ የለን። ዓብዪ ይብል፣ ንእሽቶ ይብል፣ ቆልዓ ይብል፣ ሰበይቲ ይብል፣ ኣይናሕስየካን እዩ። እቲ ዓላምኡ እንታይ? ኣብዛ ምድሪ እዚኣ ዘይትጠቅም ምእንቲ ክትከውን። ዘይትጠቅም ምእንቲ ክትከውን። ዘይትጠቅም ምእንቲ ክትከውን ጥራሕ ዘይኮነ ኸኣ፣ ሓደ ሓደ ግዜ ዋላ እናፈተንካ ከለኻ ኸኣኒ ዘይትጠቅም ኮይኑ ክስምዓካ። መጀመርያ ሓሳብ እዩ ዘምጽእ እኮ ሰይጣን። መጀመርያ ሓሳብ ይመጽእ፣ ድሓር ሓሳብ ምስ ኣምጸኻ፣ ምስኣ እንታይ ይገብር? እታ ሓሳብ እያ በብቁሩብ ውሽጥኻ ትኣቱ፣ ትኣቱ፣ ትኣቱ እሞ፣ ድሓር እንታይ ትኾን መስለኩም? ክትኣምና ትጅምር፣ ክትቅበላ ትጅምር እሞ፣ ድሓር ንሰይጣን ባዕልኻ ኢኻ ክትምልሰሉ ትጅምር። ኣነ እንታይ ይጠቅም? ዋ፣ ሰብ እኮ ከለዉ እኮ ሰማይ ውርድ ዘብሎ ኣይትመስለን። እዛ ነብሰይ ዝጽልእ ኣብላ። ክዝምሩ ከለዉ ኣምልኾ ኢልካ ቆልዑት ገለ ምስ ኩሉ ሰብ ተወዳደራ ንነብስኻ እሞ እንታይ ትኾን መስለኩም? ከምዛ ዘይትጠቅም ጸጸ ከማ ኮይና ዝትረኣየካ ትጀምር ነብስኻ። እግዚኣብሔር ግን ድንዕቆ ሰብ ኣለኒ። ኣሕዋትና ዝዝምሩ ከለዉ፣ ክልቲኦም እዘን ሓደሽቲ ኣሕዋትና ክዝምራ ከለዋ፣ ከመይ ከም ተውፅኣን ፈልጥ ኢልና ዝብል ዘለና። እግዚኣብሔር ሰብ ገይሩና እዩ፣ ስብሓት ንፍቶ። ስለዚ እግዚኣብሔር ንጠቅም ሰባት ክንከውን ይፀውዐና። ናይ ሎሚ እምበኣር መቐፀልታ ናይታ ክትቅፅል እያ፣ ንቀፅል እያ ንዳሕራይ እውን። መቐፀልታ ናይታ ዕለት 17 ሰነ ዘካፈልኩኹም ቃል እያ። ንመንግስቲ ኣምላኽ ዝጠቅም ሰብ ኮንካ ምዕባይ እያ ኣርእስትና ሎማዓንቲ። ስለዚ ሎማዓንቲ ተስፋ ይገብር ኣብዚኣ ብሕልናኹም ከይተፈለጠኩም ኣነ ይጠቅምን እየ ዝብል መንፈስ እንድሕር ኣለኩም ኮይኑ ብሽም የሱስ ክትገንሕዎ ሴርኩሞ ክትውፁ ተስፋ ይገብር። መንግስቲ ኣምላኽ፣ ቤት ኣምላኽ ዘይጠቅም ሰብ የብላን። ኣሜን ዶ? መንግስቲ ኣምላኽ፣ ማሕበር ኣምላኽ ዘይጠቅም ሰብ የብላን። ባዕልኻ ኣይትጠቅምን ክትከውን ወይ ከዓ ውሒጥካዮ ኸኒና ናይ ሰይጣንሲ ከምኡ ንነብስኻ ኣሚንካዮ፣ ኣነ እኮ ይጠቅምን እየ ኢልካ፣ እሱ ኢልካ ጃላ ኾንካ ክትመላለስ እንተዘይመሪፅካ፣ ቤት ኣምላኽ ዘይጠቅም ሰብ የብላን። ስለዚ ኣሕዋተይ፣ ንመንግስቲ ኣምላኽ እንጠቅም ሰብ ተፀዋዕና ካብ ኮና፣ ኣዚና ንጥንቀቕ ይግባኣና ማለት እዩ። ንኣሽቱ ቫልቮላታት ግልምለ ተለጋጊመን ነዛ ዓባይ ኣውሮፕላን ሰሰሪሐን ሰሪሐን። እቲ ነዳዲ ጥራሕ ኣይኮነን ኣነ ተሸኪመኩም ኣለኹ ዝብለካ። እቲ መንገብገብ ጥራሕ ኣይኮነን ኣነ ተሸኪመኩም ዝብለካ። እቲ ሰብ ኣብ ውሽጢ ኮይኑ ዝዝውራ ዘሎ ጥራሕ ኣይኮነን ኣነ ዝዘውረካ ዝብለካ። ኩሎም ንኣሽቱ ቫልቮላ፣ ጨርቂ፣ ቪቴ፣ ገለመለ ተለጋጊመን ኩለን ነዛ ዓባይ ኣቕሓ ስርሓ ከይወደቐት ከይተሰከፈት፣ ሰዓታት ኣብ ሰማይ ተንጠልጢላ ደገፍ ዓንዲ ዘይብላ ተብጽሓካ። ቤት ኣምላኽ ድማ ኣሕዋተይ ነፍሲ ወከፍና ንጠቀም ሰባት ክንከውን ከለና ብዙሓት ንበረኸት ንኸውን። ነዚ ኣምላኽ፣ ነዚ ዝፈትዎ ኣምላኽ ኣመስጊና ዘይጸግቦ ኣምላኽ ድማ ክብርን ምስጋናን ነምጽኣሉ። ስብሓት ንሽሙ ይኹን። ስለዚ ቀዳማይ እንታይ ኢልና ነርና? ሓደ ካብቲ ንኣምላኽ እትጠቅም ሰብ ኮይንካ ክትህነጽ ዝሕግዘካ እንታይ ኢልና ነርና? ንቓል ኣምላኽ ከም ዝግባእ ጌርካ ምስዓብ ኢልና፣ ምቕላብ ኢልና። ኣይገርመኩምን? ኣነስ እዛ መጽሓፍ ምሳይ ነናትኩም ርግጸኛ እየ፣ መጽሓፍ ቅዱስ እማ ኣልዒልኩም ተትዛረቡሲ። ኣነ እዛ ምሳይ ዘላ መጽሓፍስ ኣይነግረኩምን እየ፣ ክንደይ ዓመት ገይራ ምሳይ ከም ዘላ። The same book እኮ እያ። ቀደም ንእሽተይ ከለኹሲ ከምኣ ትፈትዋ ምልክት ጥቕሲ ዝጽሕፈላ ነይራሲ፣ እቲ ንዓድና ከይድ ነይሩ ሓደ ሓውሲ፣ ጆን ሓንቲ ነገር ክልምነካ ኢሉኒ። እንታይ ደሊኻ ኢለዮ። ኣገልግሎት ስለ ዝገበርኩ ኩሉ ክገብረሉ ከም ዝኽእል እፈልጥ እየ፣ ግን ፕሊስ ሓንቲ ነገር እምቢ ከይትብለኒ መቐድም ቃል እተወለይ ኢለኒ። ዘይኮነ ነገር ክሓተካ ኣለኻ ኢለዮ። ኖ፣ ኖ፣ ትኽእል ኢኻ፣ እምቢ ጥራሕ ከይትብለኒ ኢለኒ። ደሓር ብልበይ ክሰብሮ ስለ ዘይደለኹ ሕራይ ኢለዮ። እንታይ እያ ሕጂ ኢለዮ። እዛ መጽሓፍ ቅዱስካ ክወስዳ ደልየ ሃበኒ ንዓይ ኢለኒ። ከምዛ ክዳንካ ክወስዶ እየ ጥራሕካ ክገብረካ እየ ዝብለኒ ዘሎ ካብኣ ተሰሚዓትኒ። ደሓር ግን እቲ ኣብ ልቡ ስለምንታይ ከም ዝበለኒ ስለ ዝፈለጥኩ ግን ሕራይ ኢለ እታ ቃል መጽሓፍ ቅዱስ ሂበዮ። ሄይ ኢለ ሓዳሽ ገዚአ ጀሚረያ ነዊሕ ዓመታት ምሳይ ገይራ ኣላ። ኣስተውዒልኩም ኣለኹም? The same መጽሓፍ፣ the same ጥቕሲ ሲ ከተንብቦ ከለኻ ዘይስልችወካ? The same ጥቕሲ ሓደ ሓደ ግዜ ሰበኽቲ ሰንበት መጸ፣ ሰንበት መጸ ኩላትና ክነንብበልኩም ከለና ዘይስልቹ ቃል ከጋንን ኣይኮንኩን ዘለኹ። ንዓይ ከምኡ እዩ መጽሓፍ ቅዱስ። ስብሓት ንኣምላኽ ይኹን። ኣንቢበ ዘይጸግቦ ቃል እዩ። ስለዚ ከተንብቦ ከለኻስ ንቃል ኣምላኽ The same ጥቕሲ ዋላ ደጋጊምካ ኣንቢብካዮሲ እንታይ ይኾነካ መስለኩም? ኣብ ውሽጣዊ ዓጽምኻ ኣትወካ እሞ ስርሑ ይሰርሕ እዩ። ስብሓት ንሽሙ ይኹን። ኣትዩ ዘየስልጥ ቃል የለን። እንታይ ኢልና ኔርና ቀዳማይ ቃል ኣምላኽ ንክጠቕመና ቅድም ምስማዕ ቃል የድልየና። ከነቕልብ ይግባኣና። ገለ ሎማዓንስ ከይትሓልፈኒ። ልክዕ ከምዚ ናብ ሓደ ማሽን ክትኣቱ ከለኻ እዚኣ ተጸቒጥካ ከምዚ ክኸውን እዩ፣ በዚ ተረጊጽካ ከምዚ ክኸውን እዩ። ስለዚ ምርጫ ናትካ እዩ፣ ተጠንቀቕ እብለካ ሰብ። ከምኡ ኢሉ እንድሕር ኣጠንቂቕካ ትፈርሕ ኢኻ፣ ሓቂ ዶ? ዘይከውን ቡቶነ ጸቒጥካ ሓደጋ ከይተምጽእ ምእንቲ ተጠንቂቕካ ኢኻ ትኸይድ። ስለዚ ንቃል ኣምላኽ ድማ ምስማዕ ትጅምር፣ ተቕልበሉ ትጅምር። ምስ ኣቕለብካሉ ሽዑ ፍልጠት ተማዕብል። እንታይ ማለት እዩ? ሕሜት ጌጋ እዩ እንድሕር ኢሉ ቃል ኣምላኽ እኮ ዲፋይን ከኣ እንድሕር ገይሩልካ፣ ሕሜት ከምዚ እዩ። ስእልካ ፍልጠት ትዕቢ። እንታይ ማለት እዩ? እቲ ከምዚ ትገብሮ ሲ፣ እሞ ሕሜት እዩ ማለት እዩ። ኣነ ዕላል እዩ ዝመስለኒ። ኣብዚ ሓደ ሓደ ግዜ ግን ሰይጣን ከደናግረና ከሎ እንታይ ኢና ንብል? እሞ ሓፍትና ሲ፣ ያ ጽቡቕ የላን፣ እሞ ንጸልየላ ኢላ ትጅምር ተዛረባ። ሓቂ ምጽላይ ሓዲጋ ሽዑ ሒኽ ኣቢልካዮ ነቲ ሰብ ትወጻ ኣይተፈለጠካ። ሓንቲ መዓልቲ ምስ ገበርካ፣ ክልተ መዓልቲ፣ 10 መዓልቲ ምስ ኮነት፣ እንታይ ትኾኖ ስለኩም? ሕሜት ምዃና ክጠፍኣካ እሞ ትለምድ። ንኣብነት እየ ዝብለኩም ዘለኹ። ቃል ኣምላኽ ክትንብቦ ከለኻ ምስ ሰማዕካያ፣ ፍልጠት ተማዕብል፣ ኣሃ፣ እዚ ከምዚ ዝገብሮስ ሕሜት እዩ ዝቑጸር ማለት እዩ። ኣነ ከምኡ ይመስለኒ ነበረ ትብል። ንኣብነት፣ ኣብቲ ሳልሳይ ደረጃ ሽዑ እንታይ ኢልና? ምስ ርእስኻ ተዋህዶ። ዋይ፣ እሞ ዓቢ ንስሓ ድዩ ዘድልየና ኣነ? ትብል ትጅምር። ንኣብነት፣ ውሽጥኻ ይኣትወካ እሞ ኣብታ ራብዓይ ሽዑ ተግባራዊ ምዃን ትጅምር። እንታይ ማለት እዩ? ሕጂ ንሓወይ ኣብ ቅድሚኡ ክብላ ዘይደፍር ቃል ብድሕሪኡ ኣይንዕላን እየ። ንሳ ሕሜት ምባል ማለት እያ። ኣብ ርእስኻ ተግባራዊ ክትከውን ከለኻ እንታይ ኢኻ ትብል ዘለኻ ማለት እዩ? ናብ ውሽጥኻ ተእትዎ ኣለኻ። እዚኣ ንዓይ እያ ትምልከት፣ ስለዚ ክገድፋ እየ ትብል ኣለኻ ማለት እዩ። ኤኒ ቃል እትብሉ ይቕረ ክትብል ኢኻ ተኢሉካ እግዚኣብሔር፣ ወይ ከዓ ነንሕድኩም ተሓላለዩ፣ ተጻወሩ፣ ተፋወሩ ተኢሉካ፣ ኤኒ ጥቕሲ እግዚኣብሔር ክነግረካ ከሎ እንታይ ዝገብር? መጀመርያ የስምዓካ እሞ ደሓር ዋ ከምዚ እምበኣር ኢልካ ትርዳእ። ምስ ረዳእካ ተዋህዶ ምስ ርእስኻ እሞ ዋሳ ኣነ ከምዚ ከምዚ ዝገብሮ ሲ ተጋግየ ኣለኹ ማለት እዩ። ወይ ከዓ ከምዚ እምበኣር እዩ ክግበር ዝግባኣኒ ኢልካ ምስ ርእስኻ ተዋህዶ እሞ ኣብኣ ግን ደው ኣይትብልን ኢኻ። እንታይ ትገብር? ብተግባር ትገብራ። ድሕሪ ሕጂ ከምዚ ኣይገብርን እየ፣ ወይ ከዓ ድሕሪ ሕጂ ከምዚ ክኸውን ዝግባኣኒ ትብል። ቃል ኣምላኽ ከምዚ ኢልና ከነቕልበሉ ከም ዝግባኣና ነጊሩና ኣሎ። ናይ ሎማዓንቲ ርእስና እምበኣር ኣሕዋተይ፣ ኩሉ ግዜ ግን ከምኡ ኢልካ ኣይትኸይድን ኢኻ። ትሰምዓ፣ ፍልጠት ተማዕብል፣ ምስ ርእስኻ ተዋህዳ፣ ተግባር ትገብር እሞ፣ ከምዚ ኢልካ ክትከይድ ከለኻ መጽሓፍ ቅዱስ እንታይ ይብሎ መስለኩም? ምዕባይ ዝበሃል ነገር ኣሎ። ዘይስልችዎ ሰብ ናብ ክርስትና ክመጽእ እንከሎ፣ እዚ ኩሉ ዓመታት ምስ ኣምላኽ ገይረ ዲኻ ትብለኒ ኢሉ ክላገጸልኩም ከሎ፣ እንታይ ዝገርሞ ዘሎ መስለኩም? ደስ ዝብል መጽሓፍ ሲ፣ እንታይ ኢኻ ክትሓይካ ማለት፣ ክንደይ ግዜ ኢኻ ክትማር? ሰንበት ሰንበት እንታይ ትገብሩ? ሓቂ እየ ዝብለኩም። ዝገርሞም ሰባት ኣለዉ። መጽሓፍ ቅዱስ ግን እንታይ ይብለና መስለኩም? ምዕባይ ዝበሃል ነገር ኣሎ። እንዳዓበኻ፣ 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 እንዳዓበኻ ትኸይድ። እንድሕር ዘይትዓቢ ሃሊኻ፣ ሓደ ጸገም ኣሎ ማለት እዩ። ኣይኮነን? ኣብ ኣፍሪቃ ፒግሚስ ዝበሃሉ ሓደ ዓሌት ኣለዉ። እቲ ዝነውሐ ሰብ ቁመቱ ካብቶም ዓሌት ክንደይ መስለኩም? ሰለስተ ጫማ። ሰለስተ ጫማ ማለት ክንዲዚኣ ማለት እኮ እያ። ጠላዕ ሰብኣይ ወዲ 50፣ 60፣ 70 ዓመት ኮይኑ ከሎሲ ሰለስተ ጫማ። ንእሽተይ ኮይኑ ምስ ኩሎም ከማይ ዓሌቶም። እስከ በእምሮኹም ሳልኩም ኣብቲ ዓዲ ተተኣትዉ ሰንቢድኩም ዶ መጻኹም ሓቂ? ዋ፣ ገሊኦም ሓውና፣ ኣሕዋትና ልዕሊ ገሊኦም ዝተባረኹ እዮም። ሓቂ ዶ? ብቑመት። በዓል ሓውና ጆሲ ማለት እዩ። ገሊኦም ሰባት ክዕልሎ ከለዉ ንሓውና ጆሲ ኮይኖም ዝዕልሎ፣ ክሳዶም እዮም ዝዕልሎ። ሓቂ? ነዋሕቲ ከኣ ኣለውና። ሕጂ ንሕና ሲ ነዋሕቲ ንበሃል ኣብቲ ዓዲ እንተንኸይድ እንታይ ምተሰማዓና? ትስንብድ ኢኻ ሓቂ? ኩላ ዓዲ ኮደደድ ክትብል ከለኻ እዚኣ። ኣብ መንፈሳዊ ነገር ድማ ኣሕዋተይ ከይተፈለጠካ ከምኡ ትኸውን ትኽእል እያ ማለት እዩ። ኩሉ ግዜ ዘይትውስኽ ኣብ ሓንቲ ትፈልጠን ጥቕስታት ውሱናት፣ ትፈልጠን መዝሙር ውሱናት፣ ተምልኾ ውሱን፣ ጠባይካ ኩሉ ሰብ ዝፈልጦ፣ ሰዓት ለይቲ ደንጓይ ተኾንካ ዘመንካ ሙሉእ ምድንጓይ፣ ኮፍ ኢልካ ምንባሃው ተኾይኑ ዘመንካ ሙሉእ ከተንባሃው ትነብር፣ ህዉኽ ኮንካ ምኻድ ተኾይኑ ዘመንካ ጠባይካ ትኸይድ፣ ዘይልወጥ ማለት እዩ። ሓደ ዓይነት ደረጃ ሒዝካስ ፍሑኽ ዘይትብል። ቃል ኣምላኽ ነዚ ይቃወም ማለት እዩ። ስለዚ ምስማዕ ጥራሕ ዘይኮነ፣ ምውሃድ ጥራሕ ዘይኮነስ፣ እንዳወሃድካ ክትከይድ ከለኻ ቃል ኣምላኽ እንታይ ይብለና? ክንዓቢ ከም ዝግብኣና ይነግረና። ኣብ ኤፌሶን ምዕራፍ 4 ቁጽሪ 11 ክሳዕ 16 ደስ ትብል ቃል ኣላ። እንታይ ኢሉ መስለኩም? ኣስተውዕሉላ፣ ከባድ እያ። ኣብ መጽሓፍ ቅዱስ ካብ ዘለዋ ብዛዕባ ሕብረት ኣምላኽ ዝገልጻ ኣዝየን ዕምቆትን ምስጢርን ዘለዋን ደስ ዝብላኻ ጥቕስታት እያ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምህራንን ክኾኑ ሃበ። ድሕሪ ሕጂ ንሕና በቲ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ምእንቲ ከይንኸውንሲ፣ ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። ብዘሎ እቲ ስጋ ብደገፍ እቲ መመላገቢኡ እናተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክነጽ ካብ ክርስቶስ እዩ እንታይ እዩ ዝርከብ? ምዕባይ ዝርከብ። ኣብታ ጥቕሲ እቲኣ ንዓይ ብወገነይ ዝገረማኒ ኣርባዕተ ቃላት ኣለዋ። እታ ቀዳመይቲ እንታይ መስለኩም? ምልኣት ብጽሕና ክርስቶስ። ኩሉ ዝግበር ኣገልግሎት ናበይ ክሳዕ ዝበጽሕ ኢሉ? ናብ ምልኣት ብጽሕና ክርስቶስ። ስለዚ እቲ መዐቀኒ፣ እቲ ሜትሮ መን እዩ ማለት እዩ? ምልኣት ብጽሕና ክርስቶስ። ናብ ብጽሕና ክርስቶስ ክትበጽሕ፣ ናብኡ እንድሕር ዘይበጺሕካ፣ እንድሕር ዘይትውስኽ ሃሊኻ፣ እንታይ ኣሎ ማለት እዩ? ጸገም ኣለካ ማለት እዩ። ስለዚ ካልእ መዐቀኒ ብዛ ዓለም እዚኣ ክንገብር ኣይንኽእልን ኢና። ደሓን ይኣኽለኒ፣ ንእሽተይ ንእሽተይ ኩሉ ነገር ጥዕም ጥዕም ኣቢልካ ትገድፎ እንድሕር ኮይኑ፣ ኣይትዓብን ኣለኻ ማለት እዩ። ናብ ምልኣት ብጽሕና ክርስቶስ ካብ ትበጽሕ ኣይትኽእልን ኢኻ ኢሉ። ስለዚ ናብ ምልኣት ብጽሕና ክርስቶስ ድማ ኦቨርናይት፣ ብሓደ ለይቲ ወይ ብሓደ ረፍዲ ከም ዘይከውን ከኣ እንታይ ኢልና ቃል ኣምላኽ ንምህናጽ ኢሉ እናተሃነጸ ዝኸይድ ነገር ምዃኑ ከኣ ይነግረና ቃል ኣምላኽ። ደሓር ደስ ዝብለኒ ካልእ ቃል ኣምላኽ ድማ እንታይ ኢሉ? እንታይ ምእንቲ ከይንኸውን? ቆልዑ ምእንቲ ከይንኸውን። ስለዚ ኣብ መጽሓፍ ቅዱስ ቆልዓ ኾንካ ምንባር ብዕድመ ኣይኮነን ዝዛረብ ዘሎ፣ ናይ ስጋ ዕድመ ኣይኮነን። ቆልዑ ኮይንና ብመንፈሳዊ ከይንነብር ምእንቲ ኢሉ። ጳውሎስ እዛ ቃል እዚኣ ምንጽጻርሲ ይፈትዋ ይበሃል። ኣብ ብዙሓት እተን ጽሑፋቱ ነጊሩ ኣሎ። ኮምፔር ይገብር ኩሉ ግዜ። ዓበይቲ ህጻናት ኢሉሲ ምፍልላይ ይፈቱ። ስለዚ ቆልዑ ምእንቲ ከይንኸውንሲ ነዲሩ እዩ ዝዛረብ ዘሎ። ብምፍሓስ ብጥበራን ብገለን ከምኡ ምእንቲ ከይንኸውንሲ ኢሉ ኣጠንቂቑ ይጽሕፍ ኣሎ ንሰብ ኤፌሶን። እታ ራብዐይቲ ደስ ዝበለትኒ ድማ እንታይ ንኹን? ናብቲ ርእሲ ዝኾነ ክርስቶስ ንዕበ እዩ። ስለዚ ኣሕዋተይ ቃል ኣምላኽ ምስማዕ፣ ምፍላጥ፣ ምምልላስ ቤት ኣምላኽ እንድሕር ኣብ ህይወትና ገለ ዕቤት ዘይውስኽ ሃልዩ ቁሩብ እንታይ ኣለና ማለት እዩ? ጸገም ኣለና ማለት እዩ። ደስ ዝብል ነገር ከኣ እቲ ምዕባዩ ካብ መን እዩ ዝርከብ ኢሉ? ካብ ክርስቶስ እዩ። ዓይንኻ እንድሕር ኩላትካ እንድሕር ናብ ክርስቶስ ጌርካ እንታይ ትኸውን መስለኩም? እናዕበኻ ኢኻ ትኸይድ። የሱስ ድማ እንታይ ናይ ምግባር ክእለት ኣለዎ መስለኩም? ናይ ምትእስሳር ታሽሙ ኣለዎ። እዛ ገዛ ረኣይዋ እሞ ሓንቲ መዓልቲ ዶ ፈሪሕኩም ትፈልጡ? ኣብዚ ተኣኪብና ከለናስ፣ ዋይ፣ እዚ መንደቕሲ ደጋፊ ዘይብሉ እዚ ታሽሙሲ ውድቕ ደብለና ኢልኩም ፈሪሕኩም ትፈልጡ? ነቨር። ስለምንታይ? እዚ ድልዱል ገዛ እዩ። ዝሰርሖ ሰብሲ ይፈልጥ እዩ። ግምት እዩ። ከምኡ ነበርና ክሰርሖ ከሎ። ሓቂ? እንታይ ትብል ግን? ከም ርድኢት እያ ዝገብርዎ ፈልጡ እዮም። እቶም ዝሰርሑ ኢልካ ትሓስብ። ክርስቶስ እዩ ንምዕባይና ድማ ከምኡ ገይሩ እዩ ዝሕዞ ዝብል ዘሎ። ብስጋ ብገለ ዝኸውን ነገር ዘይኮነሲ እንታይ? ክርስቶስ እዩ። ብክርስቶስ እዩ ምዕባይ ዝርከብ ክብል ከሎ ፋሕፋሕ ክብል ይኽእል እዩ ኩሉ ነገር። ኩሉ ሰብ ግን ናብ ዓይኑ ናብ ክርስቶስ እንድሕር ገይሩሲ ብመን እዩ ምዕባይ ዝርከብ? ኣጋጣጥም ኣቢሉሲ ክትዓቢ ዝሕግዘካሲ የሱስ በይኑ እዩ። ንሱ እዩ ባዕሉ እዚ ኩሉ ኣገልግሎታት እንታይ ገይሩ ኢሉ ኣቑሙ ገዲፉና፣ ሰሪዑልና ከይዱ። እንታይ ንኽንከውን? ንኽንዓቢ፣ እንታይ ንኽንከውን? ንኽንህነጽ ምእንቲ። ስለዚ ኣሕዋተይ ደረጃታት ኣለዎ ማለት እዩ። ንምህናጽ ክትሰምዕ ከለኻ እንታይ ንኾንካ ትኸይድ? እናፈለጥካ ትኸይድ እሞ እናፈለጥካ ምስ ከድካ ኸዓ ትዓቢ ማለት እዩ። ጳውሎስ ንሰብ ቆሮንቶስ ዝዕዖ ክዛረብ ከሎ ሓደ መዓልቲ እንታይ ኢሉ? እምበኣርሲ ኣብ ማእከል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘለና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን፣ እንተ ዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም። ንሕና ንዛረብ ዘለናስ እንታይ ኢሉ? ናይ ኣምላኽ ሕቡእ ምስጢር ጥበብ። ጳውሎስ ንባዕሉ ሲ ብዙሕ ዘይርድኦ ነገር ከም ዘሎ ይፍልጥ ነይሩ። ብኣእምሮ፣ ብትምህርቲ፣ ብተመክሮ ዘይኮነ፣ ካብ ኣምላኽ ዝተገለጸሉ ነገር የካፍሎም ከም ዘሎ ይስምዖ ነይሩ፣ ኣሕዋተይ። ስለዚ፣ እንታይ ይብል ዘሎ መስለኩም? እቲ ብጽሕና ክርስቶስ፣ እቲ ናትና ሊሚት ንሱ እዩ። ኣብዛ ዓለም እዚኣ ሲ በጺሕና ዲና ኣይበጻሕናን? ብንሰምዖ ዘበለስ ለውጢ ንርኢ ኣለና ዲና? ንዓቢ ኣለና ዶ ኣይንዓብን ኣለና? መዓስ ኢና ንፈልጥ? ንክርስቶስ እንድሕር መሲልናዮ። ንክርስቶስ ብጽሕና፣ ማቹሪቲ ናይ የሱስ ክርስቶስ እንድሕር በጺሕና፣ ዕቢና ንበሃል። ኣብኣ እንድሕር ዘይበጻሕና፣ ህሊና ህይወትና ክንፍትሻ ከለና ኸኣ፣ ክንዓቢ ቃል ኣምላኽ ይነግረና ማለት እዩ። ኣብ መንጎ ደው ኢልካሲ ናትካ ዝኾነ መምዘኒ ጌርካ ዘይትዓቢ ከተኹድድ ክትገብር ጥራሕ ታሕቲ ታሕቲ እንድሕር ትኸይድ ኣለኻ፣ ጸገም ኣሎ ማለት እዩ ኢልና መጽሓፍ ቅዱስ። ካበይ ኣምጺእኹም ኢልኩም እዩ? ጸሓፊ ናይ ዕብራውያን ሓደ መዓልቲ ጉህዩ ከምዚ ኢሉ ተዛሪብዎ። ከም ምንዋሕ ዘመኑሲ መምህራን ክትኮኑ ምተገባእኩም ነይሩ ኢሉ ምስ ገሰጾም ዘየድልየኒ ዘላ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ። እንታይ ተረዳእኩም መስለኩም? ከም ብሓድሽ ትብል ዘላ ቃል። ገሊኦም ሲ ጽዒሮም ንዘዝዋ እዚኣቶም ክምህርዎም ኢሎም። ጽዒሮም፣ ጽዒሮም፣ ጽዒሮም ሲ ዓብዮም ይኾኑ እዮም ኢሎም ተመሊሶም ጭንቅ ኢሎም ተራእይዎ ሲ እንታይ ኮይኖም ጸኒሖም? እሰ ፍሑኽ ከይበሉ። ስለዚ እንታይ የድልየኩም ኣሎ ኢሉ? ከም ብሓድሽ፣ ከባድ ቃል ኣሕዋተይ፣ ከም ብሓድሽ ክምህርኹም የድልየኩም ኣሎ። ካብቲ ንሕና በጺሕናዮ ኢና ትብሉ ሲ፣ ካብታ ነጥቢ እቲኣ ንቕድሚት ሲ ክትቅጽሉስ ኣይትኽእሉን ኢኹም እያ እታ ዘረባ ትብል ዘላ። ስለዚ ከም ብሓድሽ የድልየኩም ኣሎ ኢሉ እሞ፣ ስለዚ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ ብጹሓት እዩ። እታ ዘላምዱ ትብል ሲ ከምዚ ልምዲ ዝገብርዎ ትብል ትርጉም ኣላታ፣ ኣብ ግሪክ እያ ዘላ። ልምዶም እዩ። ንኽዓብዩ ሲ ሃቢት ኣለዎም እዩ ዝብል ዘሎ። ክዓብዩ ምእንቲ ንግሆ ንግሆ ሲ ኣንቢቦም ዘይትፈልጥዋ ጥቕሲ ሰርች ገይሮም ኣናድዮም ብኹሉ ሃሰው ኢሎም ሲ ክርድኦም ክዓብዩ ሲ፣ ልምዲ ዝገብርዎ ሰባት ማለት እያ ትርጉም ኣይሉ። እታ ንልቦናኦም ትብል ድማ ናይ ምምዛን ክእለት ከያ ኣብቲ ናይ ግሪክ ቋንቋ ሲ ከምዚ ናይ ምምዛን ዓቕሚ፣ ጃጅመንት ካፓሲቲ ዓይነት እያ ተመልከት ይበሃል። እንታይ ማለት እዩ? ክፉእ ክትርኢ ከለኻ ሲ ናይ ምምዛን ክእለት፣ ኖ፣ እዚኣ ኣምላኽ ኣይፈትዋን እዩ። ኖ፣ ኣነ ኸኣ ከም ኣማኒ ክገብሮ ዝግባእ እዚኣ ኢልካ ሲ ንጹር ብዘየጋጊ መንገዲ ናይ ምምዛን ዓቕሚ ሲ የጥርዩ እዮም ኢልዎም። እንታይ ብምግባር? ከም ልምዲ ወሲዶሞ ሲ ናብ ኣምላኽ እናፈተሹ ክዓብዩ እንከለዉ ሲ፣ እቲ ዕቤት ብኡ እዩ ዝመጽእ ኢሉ። ከምኡ ዘይገብሩ ግና ኢልዎም ከም ብሓድሽ ከምህሩኹም የድልየኩም ኣሎ ኢሉ። ከመይ ከቢድ ቃል እዩ ኣሕዋተይ። እስከ ብዙሕ ከይከድና ከለና እዚኣ ዶ ተኸሰኩም ሰባት ኣለዉ? ከም ሰብ ኩላትና ጥዑማት ኢና፣ ጽቡቓት ኢና፣ ከለና ጽግና ክንመጽእ ከለና ማንም እዩ ክፈልጠና ዘይክእል፣ ንነፍሲ ወከፍና ንዓይ ሓዊስካ። እግዚኣብሔር ግን ልቢ ይፍትሽ እዩ፣ ይምርምር እዩ ኩሉ ግዜ። ትውስኽ ኣለኻ ዲኻ ናብ ምልኣት ብጽሕና ክርስቶስ፣ ንክርስቶስ እናመሰልካዮ ዶ ትኸይድ ኣለኻስ፣ ጌና ዓመት መጸ፣ ሓድሽ ዓመት መጸ፣ ኩሉ ግዜ ሲ ኣብታ ዘለኻያ ታሕት ታሕት እናኸደትካ፣ እግዚኣብሔር ኣብ መጺኡ ኣብ ቦታኻ ዘይረኽበካ ሰብ ኮንካ ትቕጽል። ኣዚ ዓቢ ምስጢር እዩ እዚ። ትርጉም የብሉን ምንባርና እንድሕር ብውሽጥና እዓቢ ኣለኹ ኢልና ናይ ዕቤት ስምዒት እንድሕር ዘይስምዓና ኮይኑ። እዚ ስኡ ኢልና ዝፈጠርና ካብ ሰማይ ዝመጸ ስኡ ኢልና ካብቲ ዝመጸ ቃል ዘይኮነስ ኣሕዋተይ ህያው ቃል ኣምላኽ እዩ። ከም ብሓድሽ መን መጺኡ ሲ ሪኦ ከም ብሓድሽ ዓመት ካብ እንድሕር ከማ ጸኒሕሞ ከም ብሓድሽ ሞሳ ትሓልፍ ኣይትኽእልን ኢኻ። ቆልዑት ከላ ኣብ ኣስመራ ምትራፍ ዝበሃል ትምህርቲ ስለ ዝነበረ፣ ሓደ ሰብ ኣብ ዩኒቨርሲቲ ሓደ መዓልቲ ዕረቱ ክላገጹሉ ሰሚዐ። እሱ ከም ልምዲ ወሲድዎ ደሓር፣ እንታይ ኮይኖም ትላገጹ ኢሎም ሲ፣ ኣብ ሓንቲ ዓመት 5 ዓመት እዩ ኢሎም፣ ኣብ ሓንቲ ደረጃ ማለት እዩ። ምምራቕ ስኢኑ ሲ፣ እላገጹሉ። መወዳእታ ተመሪቑ። ከም ሰብ ኣድኒቐዮ ንዕኡ። ማለተይ፣ ብትምህርቲ ክትሪኦ ከለኻስ ጽዒሩ፣ ተስፋ ገይሩ፣ ሓልፋ ኢሉ፣ እታ ሽግሩ ፈልጣ ነይሩ። ከምዚ ሕማቕ ኣድጊ ዓይነት ሰብ ኣይኮነን ሓቂ። ሰምሃው ግን እታ ፈተና ትበጽሕ ከላ፣ 5 ዓመት፣ 5 ዓመት። ድሓር ግን ሓሊፍዋ። ብመንፈሳዊ ነገር ክትሪኦ ከለኻ ግን ኣሕዋተይ፣ መጺኡ ሰብ ከምኣ ኮንካ ተትርእየካ እንታይ ምተሰማዓኩም? ጎይታ መጺኡ እሞ ኣገልገልቲ ይደሊ እሞ፣ ነዃል ቤት ኣምላኽ ክዓብሱ ዝደሊ ይመጽእ እሞ፣ ጸጋ ሒዙ ጀምቢል ሒዙ መጽእ፣ ኣነ ሓንቲ ጸጋ ክህበካ እሞ ትጠቀም ሰብ ክገብረካ ኢሉ መጽእ እሞ፣ ኣይ፣ ሕጂ ካብ ኣለኻ ኣብቲ ዓሚ ዝገደፍካ ይኸይድ፣ ካልኦት ኣናዲ። እንደገና ተስፋ ኸኣ ስለ ዘይቆረጽካ፣ ጎይታ ንኹሎም ሂቡ ጸጋሲ ከገልግሉ፣ ፍናንያ ክንክላ ቤት ኣምላኽ ተተደጋጊካ፣ ነናድካ ተገዛዚእካ፣ ብፍቕሪ ትከይድ ዘሎ እሞ ኣይርስዓካን ከኣ። መጽእ እሞ ዓመት ምስ ኮነት ሓዳሽ ዓመት ከኣ፣ ናይ ሓድሽ ዓመት ክትዘልል ከለኻ ርእየካ እሞ፣ ኦይ፣ ሓሊፉ ኣሎ ኸውን ኢሉ መጽእ በል እሞ፣ እቲ ዓሚ ዝገደፍካ፣ ኣይ፣ ከማይ ኢልካ ኣለኻ፣ ከማይ ኢልኪ ኣለኺ፣ ከማይ ኢሉስ ብጎይታ ይጉህየ ኣሕዋተይ። ኣብ ሓንቲ ቦታ እንድሕር ስታክ ኮንካ ትነብር ኣለኻ። ከማይ እዛ ናይ ዕብራውያን ጥቕሲ። ከም ብሓድሽ ክምህርኩም የድልየኩም ኣሎ። ከምኡ ኢኹም ኩላትና ኣይኮንኩ ዘለኹ ኣሕዋተይ። ቃል ኣምላኽ ክንገር ከሎ ግን ንርእስኻ ክትፍትሽሉ መምዘኒ እዩ ዝህበካ። ሓቂ ዶ? ሎማዓንቲ ሕልናኹም እንታይ ይምስክረኩም? ትዓብዩ ዘለኹም፣ ጽቡቕ ዶ ትኸዱ ኣለኹም? ወይ ኣብ ሓንቲ ቦታ ከምኡ ዝኾንኩም ዝስምዓኩም ኣብ ገሊኡ መዳያት እግዚኣብሔር፣ ኖ፣ ኖ፣ ግዜኡ ኮይኑ እዩ ሕጂ ሲ ብዓበይቲ ጸጋታት ክትመላለስ፣ ክትመላለስ ዘለኪ ኢሉ እግዚኣብሔር እንዳዛረበ ከሎ ሲ፣ ድሕሪ ህይወትካ ሪኣ ኣቢልካዮ ግን ኖ ትብል እንድሕር ኮንካ፣ እግዚኣብሔር ሎማዓንቲ ዕድል ክህበና ይደሊ። እምበኣር ኣሕዋተይ፣ ናብ ምልኣት በጽሓና ክርስቶስ ምብጻሕ ክርድኣና ይግብኦ። እንታይ ማለት እዩ እዚ? ንመሃር ከለና፣ ቤተክርስትያን እግዚኣብሔር ጸጋ ኣብ ዘብዝሓላ ብኹሉ ትፍተን። እዚ ርእሲ ክንጅምሮ ከለና ናይ ኣባይቲ ኣገልግሎትና ከመይ ጌርና ክንሕድሶ ከም ዘለና ሓሲብና ንዛረብ። ሎሚ ደስ ይብለኒ ኣሕዋተይ፣ ካፈል ኣብ ኩለን ብፍላይ ኣብታ ናይ ከባቢና ዘላ እያ እሞ ብዘይቀልዓለም ካብቶም ኣሕዋት ዝመጽእ ሓሳብ ክሪኦ ከለኹ ሰብ ውሽጠይ ብሓቂ እዩ ዝባረኸኒ። ብዘይቀልዓለም እዩ ዝብለካ። ዲስካስ ክትገብር ከለኻ፣ ነንሕድሕድካ ክትጽሊ ከለኻ ሲ ከመይ ደስ ዝብለካ። ተባሪኸ ይወጽእ። ጉሄ ወይ ከኣ ሰልችኒ ዝወጻእኩላ መዓልቲ የላን። እቶም ኣሕዋተይ ምስክር እዮም ኣብቲ ከባቢ ገዛውትና ዘለና። ደስ ይብል ነው። ንውሓት ምብዛሕ ብዘየገድስ። እንታይ መስለኩም? እግዚኣብሔር ከዕብየካ ክደሊ ከሎ ሲ ብዙሕ ነገር እዩ ደገ ዝኸፍተልና ዘሎ ማለት እዩ። ስለዚ ክኸፍተልና እንከሎ ምስቲ ቃል ኣምላኽ ሰንበት ሰንበት ንምሃሮ፣ ኣብ ኣባይቲ ንምሃሮ፣ ኣብ ዝተፈላለዩ ጉጅለታት ኣገልግሎትና፣ መዘምራን ጸሎት ገለ ክንገብር ከለና እግዚኣብሔር ብኹሉ መንገዲ ገይሩ ክምህረና እንከሎ እንታይ ክኸውን ይጽበየና መስለኩም? ንክርስቶስ ብጽሕና ናቱ ማቹሪቲ ክንበጽሕ እግዚኣብሔር ይደልየና እዩ ማለት እዩ። ንሕና ዘይንዓቢ ሃሊና ጸገም ኣሎ ማለት እዩ። ስለዚ ቀዳማይ ጴጥሮስ ምዕራፍ 2:21 እንታይ ኢሉ መስለኩም? ነዚ ኢኹም ተጸዋዕኩም እሞ ክርስቶስ ከኣ ምእንቲ ኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገም። እንታይ ሓዲግልኩም? ኣርኣያ ሓዲግልኩም። ስለዚ ክንመልቕ ኣይንኽእልና ማለት እኮ እዩ። ናትና ቅርጺ ክነውጽእ ኣይንኽእልና ማለት እዩ። እዚኣ ትሕሸኒ ጎይታ፣ ከምዚኣ ኢለ ምምልላስ ትሕሸኒ ክንብልሲ ኣይንኽእልና ማለት እዩ። ንየሱስ ጥራሕ ምምሳል እሳ እያ ሓንቲ ዘላትና ኣማራጺ። ኣብ ቀዳማይ ዮሃንስ ምዕራፍ 2 ቁጽሪ 6 ኸኣ፣ "እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ እዩ።" ስለዚ መምዘኒና መን እዩ? እቲ ኣነ ኣብ የሱስ ኣለኹ ዝብል እንታይ እዩ? ከምኡ ኮይኑ ክመላለስ ይግብኦ እዩ። ምንም መዋግኢ ስፍራ ዘይብለን ጥቕስታት እየን ነጥቕስ እዚኣተን። ሓቂ ዶ? ነቲ ኣብኡ ኣለኹ ዝብል ከመይ ገይሩ ክመላለስ ይግብኦ? ከምኡ ኮይኑ ክመላለስ ይግብኦ። ካልኣይ ከኣ እንታይ ኢሉ? ኣሳሰሩ ምእንቲ ክትስዕቡ እንታይ ሓዲግልኩም ከይዱ? ኣርኣያ ሓዲግልኩም ከይዱ። ስለዚ ኣሕዋተይ፣ ምልኣት ብጽሕና ክርስቶስ ማለት እንታይ ማለት እዩ? ንየሱስ ክርስቶስ ምምሳል እያ። ካልእ ዋላ ሓንቲ ኣማራጺ ዘይብላ፣ ክትጸውያ፣ ክትጸርባ፣ ጨሪምካ ከም ዓቕምኻ ክትገብራ ኣይትኽእልን ኢኻ ማለት እዩ። ንየሱስ ክርስቶስ ክንመስል እዩ። ስለዚ ኣሕዋተይ፣ ጎይታ ክንመስሎ፣ እቲ ንሱ ኣብዛ ምድሪ ከሎ ዝተመላለሰሉ መንገዲ ክንፈልጥን ክንርድኦን ግቡእ እዩ። ንዓና ሎሚ ኣርኣያ ክኾነና ዝኽእል ብዙሕ ነገር ኣሎ። ናብ ካልእ ዘይኮነ ክንጥምት ተጸዊዕና፣ ንየሱስ ክርስቶስ ጥምት ኣቢልና ነብስና ርኢ ምስ ኣበልና፣ ኣብዛ ነገር እዚኣ ሲ ጎዲለ ኣለኹ። ነቲ የሱስ ከምዚ ዝመስል፣ ኣነ ኸኣ እንታይ ዝመስል ኣለኹ? ቃል ኣምላኽ ከኣ እቲ ኣብኡ ነብር ኣለኹ ዝብል፣ እቲ ኣማኒ እየ ዝብል፣ እቲ ቤተ ክርስቲያን እኮ መላለሲ ዝብል፣ እንታይ ይኹን ዝብል ዘሎ? ንሱ እውን ከምኡ ኮይኑ ክመላለስ ይግብኦ እዩ። ከመይ ዶ ትርእይዎ ኣሎ እዛ ጥቕሲ ሓወተይ? ፈጺምካ እኳ ኢኻ ክትጠውያ፣ ክትጸርባ፣ ክትጨርማ፣ ክተቃጥላ ፈጺምካ እኳ ኢኻ ዘይትኽእል። እቲ ኣብኡ ነብር ኣለኹ ዝብል፣ ከመይ ኮይኑ ክመላለስ ይግብኦ? ከምኡ ከም የሱስ ኮይኑ ክመላለስ ይግብኦ። ስለዚ እታ ዝሓተኩም ሎማዓንቲ ከም ምልኣት ብጽሕና ክርስቶስ ንመላለስ እንድሕር ኣሊና ሲ ነብስኹም ምዝን ኣቢልኩም ከመይ ትርእይዎ? የሱስ እንድሕር ኮይኑ መምዘን ኢና። ስለዚ ንመንግስቲ ኣምላኽ ትጠቅም ሰብ ኮንካ ምዕባይ ማለት ትርጉሙ ከመይ ይመስለኩም? ንግሆ ንግሆ ሲ ንየሱስ ክርስቶስ እናመሰልካዮ። ብሓደ ለይቲ ዝውዳእ ኣይኮነን፣ ብሓደ መዓልቲ ዝውዳእ ኣይኮነን። ግን ንግሆ ንግሆ፣ ሰሙን ሰሙን፣ ዓመት መጸ ዓመት ከደ ሲ እንታይ እናኾንካ ምኻድ ማለት እዩ? ንየሱስ ክርስቶስ እናመሰልካዮ፣ እናመሰልካዮ ምኻድ ማለት እዩ። ሽዑ ናብ ኣምላኽ ንጎይታና የሱስ ክርስቶስ እናመሰልካዮ ክትከይድ ከለኻ ዝጠቅም ሰብ ኢኻ ትኸውን። ሰብ መጺኡ ሲ እንተቐንጠበ ኣይሰእነልካ እዩ። መጺኡ ወይ መዝሙር ረክብ ካባኻ፣ መጺኡ ወይ ጸሎት ረክብ ካባኻ፣ መጺኡ ወይ ቃል ረክብ ካባኻ፣ መጺኡ ካባኻ ምጽንናዕ ረክብ። ብኹሉ ነገር ሲ እንተበቱ እግዚኣብሔር ታርጋኻ የፍልጠካ፣ ጸጋኻ የፍልጠካ እሞ ንዓባኻ ምስ ከድካ ካባኻ ሲ ተቐንጢቡ ዝሰኣን ነገር ዘይብልካ ትኸውን። ስብሓት ንኣምላኽ ይኹን። እዚ ማለት ንብህግ ዶ ሎሚ ኣብዛ ጸልማት እዋን እዚኣ ንየሱስ ክርስቶስ ካብ ሰዓብናዮ ሲ ንዕኡ ዝመስል ሕይወትና ክንከይድ ንጠቀም ሰብ ክንከውን። ሎማዓንቲ መልኣክ ሰዲዱ እግዚኣብሔር ንኹላትና ኢንተርቪው እንተዘግብረና፣ ከምዚ ኣብ ስራሕ ሓላፊ ኮንካ ንመሳርሕትኻ ዓመት ዓመት ገምጋም ትገብረሎም፣ ከምኡ ክገብር የሱስ ክርስቶስ እንተዝመጽእ እሞ ንነፍሲ ወከፍና እንተዝሓተና ሲ፣ ናብቲ ምልኣት ብጽሕና ክርስቶስ፣ እንድሕር ምልኣት ብጽሕና ክርስቶስ ኣብዚ ኮይና፣ ንሕና ኣብዚ እንድሕር ኣለና ሲ፣ how close are we? እቲ መልኣክ ንነፍሲ ወከፍና እንተዝሓተኩም ሎማዓንቲ፣ ኣነ ትመልሱለይ። ካብ 1 ክሳብ 10 እንትንብል፣ 10 ማለት ምልኣት ብጽሕና ክርስቶስ እዩ። 0 ከዓ ትታሕት እዩ። ክንደይ ምሃብኩማ ነብስኹም? ምልኣት ብጽሕና ክርስቶስ 10 ኮይኑስ፣ ምልኣት 9ስ በጺሐ ኣለኹ ትብሉ ክንደይ ኣለኹም? ኣይትመልሱለይ፣ ኣይትስሓቑ፣ ብገጽኩም ኣይትረከሱ። ሱቕ ኢልኩም ጥራሕ ጽምቱ። 9 ትብሉ ክንደይ ኣለኹም? ግን ሰብ ኣይደግፍን፣ ገሊኹም ተረዳዲእና ኣለና። 8ስ በጺሐ ትብሉ ክንደይ ኣለኹም? 7ስ ኣይሓምቕን እየ ትብሉ ክንደይ ኣለኹም? ኣዎ፣ 6ስ። ከላስ ዋላ 5 እስኪ እንበልካኒ፣ 5 ካብ መህደሚት እንዳ ኩሉ ግዜ ፍርቂ ፍርቂ እያ። 4፣ 3፣ 2፣ 1። ና፣ ካብኣ ነኒውሲ ኣትሊስት ኣደ የሱስ ክርስቶስ ከማን ሓጺባ ደው ኣቢላትና ኣላ። 0ስ ኣይበጽሓናን። ሓቂ ሓፍ ኢልና ኢና ካብኣ። ሓቂ ዶ? ኣሕዋተይ፣ ማለተይ ወይ ሕቶ ክንበስ ብለኒ። ሎሚ ሰይጣን ዓለምን ከባቢና ዘይሮም ግጥማትና ስለ ዝበረዝዎ ሓደ ሓደ ግዜ ነብስና ክንርኢ ከለና ከም ካልእ ጌርና ንሪኣ። ሓደ ሓደ ግዜ ከዓ እግዚኣብሔር ጸጋ ሂቡና እንከሎ ድማ ንኻልእ ነገር ዓበይቲ ተመክሮ ክለማመደና እናደለየ ከሎ ከዓ ንነብስና ከዓ ከም ህበይ ጌርና ንሪኣ። ኣብ ሰማይ ከም ኣንበሳ እናረኣየካ ተኾንካ ኢኻ ተስእ ከም ናይ ሙሴ ማለት እዩ። በትርኻ ልዕል፣ በትሪ ሂበካ ምሽ ኣለኹ፣ ዘይተኣቆለት ባሕሪ እናበለካ ከዓ ገሊኹም ከዓ ጎርበብ እናበልኩም ትነብሩ ከዓ ትህልዉ ትኾኑ። እምበኣር ኣሕዋተይ ሓሙሽተ ነጥብታት ከካፍለኩም። ምክንያቱ ብጽሕና ክርስቶስ እዩ ማለት እዩ። ብኡ እቲ ንዕኡ ኣብኡ ነብር ኣለኹ ዝበልሲ ንዕኡ መሲሉ ክመላለስ ኣለዎ ክብል ከሎሲ እንታይ ገይሩ የሱስ ክርስቶስ? ኣርኣያ ሓዲግልኩም ክብል ከሎሲ ንሕና በቲ ንመሃሮ ዘበለ ኩሉስ ንዓቢ ኣለና። ይዓቢ ኣለኹ ብርግጽ ክንብልሲ እንታይ እንታይ ነገር ኣብ ህይወትና ክረኣይ ኣለዎ ማለት እዩ። ንሰብ ዕብራውያን ድሕሪ ቁም ነገር ጸሎት ስለ ዘይፈልጡ እኮ ኣይኮነን። እቲ መባእታዊ ዝበሃል፣ እቲ ቤዚክ ፕሪንስፕልስ ናይ መጽሓፍ ቅዱስ ምሂሮም እዮም እኮ። ጽሊ ኣለኹ እኮ እዮም ዝብሉ ነይሮም። ተዘይኮነ፣ ከም ኣመንቲ እውን ኣይምተዛረቦምን ሓቂ። ኣመንቲ ኢና ብሉ ስለ ዘለዉ እኮ እዮም፣ somehow። ቁሩብ ታሪኽ ኣለዎ። የሱስ ክርስቶስ ግዝረት የድሊ ዶ ገለ መለ ሓዊሶምሉ ፈጺሞም እኮ ኣይኮነን ኣምላኽ ሓዲጎም። መጺኡ ቤተክርስትያን ረኽቦም ነይሩ እኮ። ብኡ እኮ ገሪሞ። ከም ምኑዕ ዘመኑ እዚ እንታይ ምኾንኩም? መምህራን ምኾንኩም ነይሩ። ሕጂ ግን እቶም ዝምህርኹም ክቐብጽዎም ኣይከኣሉን። ከምዚኦም ኣይረብሑን እዮም። ትኒካታት እዮም ኩሎም ኢሎም ክጉሕፍኹም ናብ ሰማይ ገበረሎም። ኣመንቲ ኢና ኢኹም ትብሉ እዩ ዝብሎም ዘሎ። ዓቢ ነገር ከይትመሃሩ ከዓ ዘይርዳእኩም፣ ቅጭ መጻእኩም፣ ዓበይቲ ምስጢራዊ ነገር ናይ ኣምላኽ ናይ ሰማይ ጥበብ እግዚኣብሔር ከካፍለኩም ክደሊ ከሎ ከዓ ቅጭ መጻእኩም፣ ናይ ቆልዑ ጥራይ ኢኹም ትደልዩ። ስለዚ እንታይ ገብረኩም ኣሎ? ከም ብሓድሽ ምሃሩ የድልየኩም ኣሎ ኢሉ ገሲጽዎ። ሎሚ ነፍሲ ወከፍና እንታይ ይብል? ኣሕዋተይ፣ ብጃምላ ትምለስ ነገር ኣይኮነትን እዚኣ። በብውሽጥኻ ግን ምዝን ኣቢልካ ምምላስ የድሊ። ኣብ ትንቢት ዳንኤል ከቢድ ዝበል ጥቕሲ ኣለና። እቲ ወዲ ንጉስ በቲ ናይ ጽዋእ ናይ ገለመለ ናይ ቤት መቕደስ ተባሂሉ ዝተሰርሐ ክሰክር ክዓብድ እንከሎ ኣብ ሚዛን ተመዚንካስ እንታይ ኮይና ረኺብካ ኢሉ? ቀሊልካ ተረኺብካ። እግዚኣብሔር ብጣዕሚ ሓዚ ይመዝን እዩ ማለት እኮ እዩ። እግዚኣብሔር ኣብ ሰማይ ሚዛን ኣሎ ማለት እኮ እዩ። ኣይኮነን? ንኣመንቲ ከዓ ዘሰይም ማለት እኮ እዩ። ንሰብ ቆሮንቶስ እንታይ ኢልዎ ጳውሎስ? ኣብ እምነት እንተሊኹም እንታይ ግበሩ? ርእስኹም ፈትሹ። ጽባሕ ንግሆ የሱስ ክርስቶስ ምስ መጸ ዕድል ስለ ዘይብልካ ሽዑ ገለ ነገር ክትገብር መወዳእታ ከይበጽሐኩም ሎሚ እንታይ ግበሩ? ነብስኹም ምዘኑ። እዚ ሚዛን ኣሎ ሰማይ ማለት እዩ። በዘን ሓሙሽተ ነገር እምበኣር ኣሕዋተይ ሎማዓንቲ ርእስና ክንመዝን ደስ ይብለኒ። የሱስ ክርስቶስ እንድሕር ምልኣት ብጽሕና ማለት ሲ ንዕኡ እንዳረኣና ናብኡ ገጽና ዕቤት ዝበሃል ሲ ኣብቲ ናቱ ደረጃ ምስ በጻሕና ኢና እንድሕር ንበሃል ኮይና እንታይ እዩ ገይሩ? እንታይ ኣርኣያ ገዲፉልና የሱስ ክርስቶስ? ሓሙሽተ ነገር ክካፍለኩም ደስ ይብለኒ። ንዕኡ እንዳረኣና ክንከይድ ከለና ኸዓ ንዓቢ ኣለና ዶ ኣይንዓብን? በቲ ንሰምዖ ቃልሲ እናዓበና ንኸይድ ኣለና ዶ ኣለና? ነብስና ክንመዝን ክሕግዘና እዩ። ቀዳመይቲ ጎይታ ኣብነት ዝገደፈልና ቀዳመይቲ ዝገበራ ነገር እንታይ ይመስለኩም? ፍቓድ ኣቦኡ ፈጺሙ። የሱስ ኣምላኽ እዩ፣ ወዲ ኣምላኽ እዩ። ስብሓት ንሽሙ ይኹን። ኣምላኽነት ናይ የሱስ ክርስቶስ፣ ንግስነት ናይ የሱስ ክርስቶስ ብዝኾነ ይኹን መንገዲ ከም ቤተ ክርስቲያን ኣይነቃጥኖን ኢና። ገሊኦም ጥውይ ኣቢሎም ንየሱስ ክርስቶስ ዝግባእ ክብሪ ከጉድሉ ዝፍትኑ ኣመንቲ ክርስትያናት ኢና ዝብሉ ኣብዚ ዓለም ብዙሓት ኢና ኢና ኣሕዋተይ። ኣብ ቤተ ክርስቲያን ንየሱስ ክርስቶስ ኣምላኽ እዩ፣ ወዲ ኣምላኽ ኢልና ንኣምን። ብሓበን ድማ እዚ ነገር እዚ ንጠቕሶ። ስብሓት ንኣምላኽ ይኹን። ኣሜን። ኣምላኽ ክነሱ ግና እንታይ ገይሩ? እግዚኣብሔር ኣቦኡ ምስ ሰደዶ፣ ምስ ለኣኾ ናብ ምድሪ ሓደ ነገር ክስልጥ እንታይ ገይሩ ከይዱ? ፍቓድ ኣቦኡ ፈጺሙ ከይዱ። ኣብ ምድሪ ከሎ ኸዓ ልዕሊ ማንም ነገር ዘዕግቦ ዝነበረ ነገር ፍቓድ እቲ ዝለኣኾ ኣቦኡ ምፍጻም ከም ዝነበረ ባዕሉ ተዛሪቡ። ኣብ ዮሃንስ ምዕራፍ 4 ካብ 31 ክሳዕ 34 ኣብ መንጎ እዚ ምስታ ሳምራዊት ሰበይቲ ክዛረብ ከሎ ሲ እሶም ከተማ ከይዶም እኽሊ እንጌራ ገዚኦም ክመጹ ሒዞምሉ ምግቢ መጺኦም ሲ እንታይ ኢሎም መስለኩም? እቲ ኣብ መንጎ እዞም ደቀ መዛሙርቲ መምህር ብላዕ ኢሎም ለመንዎ። ንሱ ኸዓ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም። እቶም ደቀ መዛሙርቱ ንሓድሕዶም ሰብ ድኾን ዝብላዕ ኣምጺኡሉ እዩ ተባሃሉ። የሱስ በሎም ኢሎም ቁጽሪ 34 ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ ክፍጽም እዩ። ስለዚ ጠምየ እኳ እዩ ስግኡ ማለት እዩ። ምግቢ ከምጽኡ ከይዶም ኩሎም እዮም ጠምዮም ነይሮም። ጌና ስግኡ ግን ዝብላዕ ከይረኸበ፣ ምክንያቱ እታ ሰበይቲ ምግቢ ሃበቶ ዝብል ጽሑፍ ኣይረኣኹን ኣብታ መጽሓፍ እቲኣ። ጌና ምስ ስጋ ጠምዩ እንከሎ ግን እንታይ ኢሎም? ዕግብ ኢሉ ነታ ሳምራዊት ሰበይቲ ስለ ዝዛረባ። እታ ጥቕሲ እንድሕር ርኢናያ ብሰማርያ ክሓልፍ ግድን ኮነ እያ ትብል። ሓቂ የሱስ እግዚኣብሔር ኣቦ ቆጸራ ነይሩ። ምስ ነፍሳት እግዚኣብሔር ኩሉ ግዜ ቆጸራ ኣለዎ። ቅድሚ ሕጂ ክዛረባ ሰሚዕኩም ዘሎ። ንሕና ዘይንፈልጦም እግዚኣብሔር ኣገልግሎታት ክስራዕ እንከሎ ቆጸራ ዝሕዘሎም ሰባት ኣለዉ ኩሉ ግዜ። ኣብ ሰማርያ እዛ ሰበይቲ እዚኣ እግዚኣብሔር ዝሓሰቦ ነገር ነይሩ። ፍቓዱ በታ ሰበይቲ ገይሩ ብዙሓት ክበጽሕ ደልዩ ስለ ዝነበረ እግዚኣብሔር የሱስ ክርስቶስ ፍቓድ ኣቦኡ እዚኣ ምዃና ምስ ፈለጠ እንታይ ገይሩ? ብኣ ክሓልፍ ግድን ኮይኑ፣ ንዓ ምስ ረኸባ ድማ እታ ግቡእ ስለ ዝገበረ፣ ፍቓድ ኣቦኡ ስለ ዝገበረ፣ ምግቢ ከማን ክዝክር ኣይከኣለን። ሽዑ ኣሕዋተይ፣ ስለዚ ቁጽሪ ሓደ እምበኣር የሱስ ክርስቶስ ኣርኣያ ዝገደፈና ፍቓድ ኣቦኡ ምፍጻም እዩ። ኣብ ዮሃንስ ምዕራፍ 17 ቁጽሪ 4 ደስ ትብል ጥቕሲ ኣላ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ እንታይ ገበርኩኻ? ኣኽበርኩኻ። ኣብቲኣ እንድሕር ርኢኹማ ትገርመካ ጥቕሲ ኣላ። ንስኻትኩም ዘይትፈልጥዎ ብልዒ ኣለኒ። እንታይ ማለት እዩ? ንሱ ሓደ ሰብ ኣይትፈልጦን ኢኻ ንስኻ ተይልካሲ፣ ኣብ ልብኻ ንስኻ ጥራሕ ትፈልጦ ገለ ነገር ኣለካ ማለት እዩ። ሓቀይ ዶ? እንታይ ዝብሎ ዘሎ መስለኩም የሱስ ንሃዋርያት? ኣነሲ ምስ ኣቦይ ርትዒ ኣለኒ ኣብ ልበይ፣ እንታይ ክገብር ከም ዝደልየኒሲ ኣጸቢቐ እየ ዝፈልጥ እሞ፣ ኣይትሸገሩ፣ ንስኹም ምግቢ ዘድልየኒ መሲልኩም። ኣብ ልበይ ግን ርትዒ ኣለኒ እዩ ዝብሎ። እንታይ ከም ዝደሊ ኣቦይ፣ ንምንታይ ከ ከም ዝለኣኸኒ ይፈልጥ እየ እሞ ኣይትሸገሩ ኢልዎም። ከባድ ዘረባ ኣሕዋተይ። መሊሱ እንታይ ኢሉ? እዚኣ ስለ ዝተረዳእቱ ኸዓ እንታይ ኢሉ? ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ እንታይ ገበርኩኻ? ኣኽበርኩኻ። ሓደ እንታይ መስለኩም ኣብዚኣ? እታ ዕማም ተረዲኣቶ ነይራ። ከስልጣ ዝግብኦ ነገር እንታይ ምዃኑ ሲ ንጽርቲ እያ ነይራ ንዕኡ። ካልኣይ ከ እንታይ ነይራ? መዐቀኒታት እንታይ ምዃና ከዓ ፈልጣ ነይራ። ብኡ ምኽንያት እዩ እንታይ ዝብል ዘሎ? እቲ ዝሃብካኒ ግብሪ ፈጺመ መዐቀኒ ርእይ ኣቢሉሲ ክንደይ ምዃኑን እንታይ ክገብረን መዓስ ክገብረን ከም ዘሎ ፈሊጡ ስለ ዝነበረ ኣኽበርኩኻ ኢሉ። ድሓር ኣብ መወዳእታ ኸዓ፣ ክጽልይ ከሎ ክምለስ ሬዲ ኮይኑ። ምኽንያቱ ኣብ ምዕራፍ 17 ወንጌል ዮሃንስ ትርኢ ከለኻ ደስ ዝብለካ እዩ ጥቕሲ። ኩለን ነገር እዩ ፈጺምዎ። ሎሚ ኣሕዋተይ፣ ልዕሊ ኩሉ ከገድሰና ዝግብኦ ነገር እንተልዩ ንዓና እውን እግዚኣብሔር ንህይወትና ፍቓዱ እንታይ ኢልካ ሓሲብካ ኣለሊኻ ከም ፍቓድ ኣምላኽ ምንባር እዩ። ክንደይ ካባኹም ሎማዓንቲ ፍቓድ ኣምላኽ ንምንባረይ ኣብዛ ከተማ እዚኣሲ እዚ ኢልኩም ኣፍኩም መሊእኩም ብሓንቲ ኣርእስቲ ነገር ክትጠቕሱዋ ትኽእሉ ሰባት ክንደይ ኣለኹም? እዛ ሃገር እዚ ክመጽእ ከለኹ ሲ ፍቓድ ኣምላኽ ንህይወተይ፣ ንስድራይ፣ ብሙያይ ይኹን ብኣገልግሎተይ ሲ እዚ ፍቓድ ኣምላኽ ንህይወተይ ኢልኩም ንጽር ራእይዋ ከም ራእይ ጌርኩም ሒዝኩማ ትኸዱ ሰባት ክንደይ ኣለኹም? ሓንቲ ቃል ኣምላኽ ክንሰምዖ ከለና ክኸብደና ውሽጥና ክኣቱ ከዓ ግቡእ እዩ። እግዚኣብሔር ከምዚኣ ገይሩ ይሓተና። የሱስ ክርስቶስ እንድሕር ናብ ምልኣት ብጽሕና ክርስቶስ ከይድ ከለኻሲ፣ እቲ ምስኡ ንዕኡ ስዕብ ኣለኹ ዝብልሲ፣ ከምቲ እሱ ዝኾኖ ክመላለስ ይግብኦ ካብ በለና፣ የሱስ ኣብ ምድሪ ክመላለስ እንከሎ ቁጽሪ ሓደ ዝገበራ እንታይ ኢሉ? ብልዐይሲ ፍቓድ እቲ ዝለኣኸኒ ክገብር እዩ። እንድሕር ኣርኣያ ሓዲጉና ከይዱ ኣሕዋተይ፣ ንሕና እውን ብፍቓድ ኣምላኽ ክንመላለስ ግቡእና እዩ ማለት እዩ። ፍቓድ ኣምላኽ ንህይወትኩም ኣብዛ ከተማ ምንባርኩም እንታይ ኣሕዋተይ? ሓሲብኩም ትፈልጡ ዶ? ሓደ ግዜ መጽሓፍ ጽቡቕ እዩ። ቴሌፎን ከሉ ሪኢናና እዮም ኩላትና። ኣብ ሞባይለይ ኣነ ጸጥ ምስ ኣበልካያ፣ እታ ኦን ምስ ገበርካያ፣ ምስታ ሰዓት ኣብ ታሕቲ ስክሮል ትገብር ጥቕሲ ኣላ። መፈክር ክትገብረሉ፣ ጥቕሲ ክትገብረሉ፣ ገሊኦም ትጽሕፉልካ፣ ድላይካ ጸሓፍ ኢሎም። ንዓይ እንታይ ናይ ምንባረይ ራእይ፣ ዝገበርክዎ ዘበለ ኣገልግሎት፣ ኣብ ዝኾነ ከተማ ኣገልግሎት፣ ኣሕዋተይ ቤተክርስትያን ልኢኻትኒ እዚኣ ኣገልግሎት ከትክሎ፣ ብዝኾነ ይኹን ኣገልግሎት እንተበልቲ ዝገብሮ ዘበለ ነገር ኩሉሲ፣ ናብዚኣ ገጻ ዝቐንዐ ትኸውን ኣለዋ። ምኽንያቱ ምንባረይ ኣገልግሎተይ እዚኣ ኢለ ስለ ዝሓሰብኩ፣ ስለ ዝነጸረትለይ፣ ኣባላ ተዘኻኽረኒ። ኤቭሪ ታይም ቴሌፎነይ ውልዕ ከብላ ከለኹ፣ ከምዚ ኢላ ትንቀሳቐስ እታ ጥቕሲ፣ የንብባ፣ ተዘክረኒ። ስንፍናይ ስለ ዝፈለጥኩ ክኸውን ይኽእል እየ ጽሒፈያ። ብጽሑፍ እንተዝገበርካዮ ኩሉ እንታይ ይገብረካ እዩ? ኣብቲ ክዝክሮ ዝኽእል ነገር እንድሕር ጌርካዮ፣ ትሪኦ ኢኻ። ቴሌፎን ምሓዝ ከይተርፈካ እዩ። ኩሉ ግዜ ኣብ ጁባና ኣላ። ኣብ ጥራ ዘጸሓፍካዮ ሜቢ ኣብ ገዛ መኪና ትገድፋ ትኽእል ትኸውን። እዚኣ ምሳና ኣላ ኩሉ ግዜ። ፍቓድ ኣምላኽ ንህይወትኩም ኣሕዋተይ እንታይ እዩ? የሱስ ክርስቶስ ንስዕቦ ኣለና እንድሕር ኢልኩም፣ ጃላ ኾንካ ምምልላስ ኣብ ቤት ኣምላኽ ቅኑዕ ኣይኮነን። ሎሚ እዚ ቻለንጅ ክገብረኩም እደሊ ኣሕዋተይ። ፍቓድ ኣምላኽ ንህይወትና ኣለሊናሲ ምንባረይስ እዚ እዩ። ጎይታ ኣብዛ ምድሪ እዚኣ ያ እንጀራ ገይረ፣ ሰሪሐ፣ ገዛ ገይረ፣ ሞየ ገይረ ክሓልፍ እያ። እዚ ኩሉ እኮ ጽቡቕ እንተኾነ፣ እሱ ግን ኣይኮነን ፍቓድካ ንህይወተይ ትብሎ ነገር እንታይ እዩ ኣሕዋተይ? እቲ ካልእ ከኣ ብድሕሪኡ ክውሰኽ እዩ። ተረዳዲና? ንየሱስ ክርስቶስ ስዕቦ ኣለኹ ዝብል ፍቓድካ እንታይ ኢሉ ንኣምላኽ ሓቲቱስ ምንባረይ ፍቓድካ እዚኣ እዚኣ ክገብር ኢሉ ተረዲእዎሲ፣ እታ ፍቓድ ኣምላኽ እቲኣ ኣብ ህይወቱ ኣብ ምድሪ ክሳዕ ዘሎ ከተግብር ዝፍትን ክርስትያን እዩ እምበኣር ይዓቢ ኣሎ ዝበሃል። ብሓደ ለይቲ ኣይመጽኣን እቲ ምዕባይ። ፍቓድ ኣምላኽ ንህይወትካ ኣለሊኻ እንታይ ኣስሊጥካ ዓሚምካ ኣብዛ ምድሪ እዚኣ ክትሓልፍ ከም ዝደልየካ ኣነጺርካ ፈሊጥካ ክትከይድ ከለኻ ጽቡቕ ትዓቢ ኣለኻ ይበሃል። ሎማዓንቲ እንድሕር ፍቓድ ኣምላኽ ንህይወትና ንምንታይ እግዚኣብሔር ኣብዛ ዓለም እዚኣ ከም ዝደልየና እንድሕር ዘይንፈልጥ ኮይንና፣ ሎሚ ክንሓትት ይግባኣና። ምኽንያቱ ክንዓቢ ንኽእል ኢና። ዓመት ጸኒሑ እግዚኣብሔር እንታይ ክብለና እዩ? ሎሚ ካብ ኣለኻ 2 ዓመት ገደፍኩኻ፣ 2 ዓመት ምስ ሓለፈ ኸዓ፣ ሎሚ ካብ ኣለኻ ከማይ ክብለና። ከምኡ ስለ ዘይደሊ ግን ከም ሰብ ዕብራውያን ከም ብሓድሽ ክምህርኩም የድልየኩም ኣሎ ከይንበሃል ምእንቲ፣ ሎማዓንቲ ካብ ልክዕ እግዚኣብሔር ከም ክዛረብ እንከሎሲ፣ ኣብዛ ከተማ ክምጻእ እንከሎስ፣ ኣብዛ ሃገር ክምጻእ እንከሎስ፣ ክውለድ እንከሎሲ፣ ለካ እግዚኣብሔር ከምዚ ዝደልየኒ እንብሎ ነገር ዘኪርና ክንወጽእ ኣሕዋተይ ተስፋ እገብር ሎማዓንቲ። እቲ ካልኣይ ከኣ ኣሕዋተይ ጎይታ ዝገበሮ ኣርኣያና ጎይታ እዩ ካብ ተባሃልና ንዑ ኢና ክንጥመት። ምዕባዩ ካብኡ ይትርከብ ካብ ተባሃልና ንየሱስ ኢና ክንጥመት። ንዓቢ ኣለና እንተየለና መዕቀኒና ሜትሮና ንሱ እዩ። እቲ ካልኣይ እምበኣር ከም መዕቀኒ ዝሕግዘና ክንሪኦ ንኽእል የሱስ ዝገበሮ ከኣ ንኣቦኡ እዙዝ ውሉድ ነይሩ። ንኣቦኡ እዙዝ ውሉድ ነይሩ። ዓለማውያን ኣይርድኦምን እዩ ዝጥቕስ። መን ንመን ተኣዚዝዎ ኢኻ ትብል ዘለኻ ኢሎም ሓቆም እዮም። ግርም ትብሎም። ጋን ዝሰርሑ። እግዚኣብሔር የሱስ ክርስቶስ ኣምላኽ እዩ ትብለኒ ኣለኻ። ወዲ ኣምላኽ እዩ ትብለኒ ኣለኻ። እንደገና ስላሴ ሓደ ይኾን ትብለኒ ኣለኻ። መን ንመን እዩ ተኣዚዝዎ ኢሎም እዚ ምርዳእ ጽዕብ ይጸብሩ። ቃል ኣምላኽ ግን ከም ቃል ኣምላኽ ንወስዶ። የሱስ ክርስቶስ ኣምላኽ ወዲ ኣምላኽ እዩ። እግዚኣብሔር ኣቦ ኣዚዝዎ። ሓጢኣት ስለ ዝጸልእ እግዚኣብሔር ኣደንጊጽናዮ ድማ ብሓጢኣትና ብሓደ ንገሃነም ንኸይድ ምዃንና ተሰሪዕና ምስ ረኣየና እግዚኣብሔር ኣቦ ከድሕነና ስለ ዝደለየ ንሓጢኣትና ጸሊእዎ ንዓና ግን ፈትዩ። ንሓጢኣትና ከርሕቕ ድማ ንሓጢኣት ክፈቱ ስለ ዘይክእል ንዓና ምእንቲ ከቕርበና ንሓጢኣት ዋጋ ክኽፈል ስለ ዝነበሮ ኣብ ክንዳና ዝመውት እሞ ነተን መቕጻዕትና ዝወስድ ደልዩ። ንጹህ ኮይኑ ነታ ብቑዕ ኮይኑ ነታ ሓጢኣትና ክኽፈል ዝኽእል ከኣ ስለ ዝተሳእነ እንኮ መን ተረኺቡ? የሱስ ክርስቶስ ተረኺቡ። በዛ ምኽንያት እዚኣ እግዚኣብሔር ኣቦ ንየሱስ ክርስቶስ ንስኻ ጥራሕ ኢኻ ትኽእላ ኢሉ ንየሱስ ክርስቶስ ናብ ምድሪ ሰዲድዎ። በዚ ኣሕዋተየ ኣብ ምንታይ ውዒልካ ተተባህለ የሱስ ክርስቶስ እንታይ ጌርካ ተተባህለስ እንታይ ምባል? ክርስትያን ኮይኑ ኣብ መስቀል ዝተገብረሉ ተቓብቲኣ ክትዝከር እንከላ ከብዱ ሓወጭው ዘይብሎም እንድሕር ሃልዩ ጸገም ኣለና ማለት እዩ ኣሕዋተይ። መስቀል መሰረት ምንባርና እዩ ኣሕዋተይ። ሰብ ዝገበረና ንሱ እዩ። ሓጢኣትና ኩሉ ካብ ገልጠምና ሓጺቡ መመሊሱ ካልኣይ ዕድል እናሃበ ደው ዘብለና ዘሎ የሱስ ክርስቶስ ኣብ መስቀል ዝገበረልና ነገር እዩ። ኩሉ ግዜ እዚኣ እኮ ኣይትውዳእን እያ፣ ሓቅኻ ናይ ኣሕዋተይ። ክትድሕን ከለኻ ፍቕሪ ኣምላኽ ተረዲእካስ ደሓር እናዓበኻ ምስ ከድካ ነሱ ነተነሲሕኒ ግደፈኒ ትብላ ነገር ኣይኮነትን መስቀል። ክሳዕ መወዳእታ እዚ ኣምላኽ እዚ እኮ ዝገበረለይ ካብ ከመይ ዝበለ ሓጢኣት ይውፅእኒ እናበልካ እናዘከርካያ ትነብር ፍቕሪ እዩ ተገይሩልና መስቀል። እዚኣ ክትከውን ግን ኣሕዋተይ የሱስ ክርስቶስ ክእዘዝ መሪጹ። ኣስተውዒልኩም ትፈልጡ የሱስ ክርስቶስ ንኸመይ ዝበለ ነገር ከም ተኣዘዘ? ሓደ ሓደ ግዜ ስእሊ ምስ በዝሐ ናይ መስቀል ተናእሶ ኢኻ እቲ የሱስ ክርስቶስ ዝገበረልካ ነገር። ኣነ ክነግረኩም ኣብ ኢሳያስ ምዕራፍ 53 ቁጽሪ 10 ናትኩም ኣይፈለጥን ንዓይ ናይ መስቀል ነገር ክሓስብ ከለኹ እግዚኣብሔር ኣቦ ክሳዕ ክንደይ ከም ዝጨከነሉ ንየሱስ ክርስቶስ ክሳዕ ክንደይ ከም ዝጨከነሉ ከምዚኣ ገይራ ተጠቀት ጥቕሲ ኣይረኣኹን። ምስ ረኣኽዋ ሲ ኣብ ትግርኛ በተራጉማ ከይኮነ ከቢደ ማለት ሲ ሓደ ሰለስተ ኣርባዕተ ዝኾኑ ትርጉም ብቋንቋ እንግሊዝኛ ርእየ። እንታይ ትመስለኩም እታ ጥቕሲ? እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልትታቱ ከንውሕ እዩ። እዚ ኩሉ ምሕምሻሽ እንታይ ንምግባር? ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ፍቓድ እግዚኣብሔር ኣቦ ምእንቲ ክገብረሉ የሱስ ክርስቶስ እንታይ ክኸውን ነይርዎ? ክሕምሸሽ ነይርዎ። ትርዳእኩም ዶ? ሰብ ክሓምሽሽ ማለት እንታይ ማለት ምዃኑ? የሱስ ብስጋ እዩ መጺኡ ተሓምሽሽ ዘሎ። ርዳእኩም ዶ? ሓደ ግዜ፣ ብስራሕ ምዕራብ ኣፍሪቃ እሰርሕ ነይረ። ድሓር ንኣኼባ፣ ናይ ሓለፍቲ ኣኼባ ነይሩ፣ ሳብ ክሳተፍ ኢለ ጋና ናብ ዝበሃል ሃገር ከይደ። ለይቲ ቴሌፎን ተደዊሉ። ድሓር፣ ሓደጋ ኣጋጢሙ ኣሎ፣ ኣብቲ ዝሰርሓሉ ዓዲ ማለት እዩ። ኣነ ብስራሕ ኣብ ካልእ ዓዲ እየ ዘለኹ። ድሓር ቤት ነይሩ፣ ክመጽእ ነይሩኒ እቲ ኣኼባ ሓዲገ። እቲ ሓደጋ ዘጋጠመ ድማ፣ እቶም ናብ ናተይ ፕሮግራም ስታፍ ናተይ እዮም። ኣርባዕተ ካብኣቶም ወጻእተኛታት እዮም ነይሮም፣ ኣርባዕቲኦም ኣብ መኪና ከለዉ ሓደጋ ኣጋጢምዎም። ድሓር ሰንቢደ፣ ከምቲ ዝነገሩኒ፣ ክሳብ ኣብቲ ዓዲ ዝምለስ ከማን ብህይወት ዝጸንሕ ኣይመሰሎንን። ሓንቲ ካናዳዊት፣ ክልተ እንግሊዛውያን፣ ሓንቲ ጥልያን እዮም ነይሮም። ድሓር እስከ ርድኡኒ እንታይ ኮይኑ ተበልክዎም፣ ብቓሉ ክትገልጾ ኣይትኽእልን ኢኻ። ድሓር ነጊሮምኒ፣ እታ ሓንቲ እታ ካናዳዊት ርእሳ ንሽሞይ ተሓምሽሹ፣ እግራ እውን ከምኡ ክትነቕነቕ ኣይትኽእል፣ ተተንከፍዋ ከማን ቃንዛን ንሽሞይ። እታ ጥልያን ካብ ብርካ ንታሕቲ ተሓምሽሹ እታ እግራ። እታ እንግሊዛዊት ሰበይቲ፣ ሰብኣይ ሰበይትን እዮም ነይሮም። ንሳ እቲ ሜሞሪ ናታ ኣጥፊኣ። ሽማ ረሲዓቶ፣ መን ምዃና ኣይትፈልጥን። ምስታ ሽሙ ምስ ኮነት፣ ምስ ተሓምሸሸት፣ ሰዓታ እቲ ወዲ ጥራሕ ኢዱ ተሃሪሙ፣ ግን ልቡ ኣየጥፍኣን። ምስ ረኣኹዋ ክሳዕ ሎሚ እታ ስእሊ ካብ ኣእምሮይ ኣይትወጽእን እያ። ካብቲ ሆስፒታል ዝነበርዎ ሲ ናብ ኤርፖርት ንኽትወስዶም ከተነቓንቖም ስለ ዘይፍቀደካስ፣ ሄሊኮፕተር ኣዚዝና ካብቲ ሆስፒታል ንኤርፖርት ብሄሊኮፕተር ክኸዱ ነይርዎም። ነብሶም ስለ ዝተሓምሸሸ ትንክፍ ክተብላ ከለኻ ኩሉ ነገር በቃ ባባ ስለ ዝበለ። ብፍልይቲ ኣውሮፕላን ካብ ጀርመን ተኻሪና ክልተ ኣውሮፕላን ንዓቶም ንዓዲ እንግሊዝ ክንወስዶም ነይርና። ሰብ ክሕምሸሽ ከሎ ርዳእኩም ዘሎ ትስእልዎ ዘለኹም ከተንቀሳቕስ ክሳዕ ዘይትኽእል። መኪና ጌርካ ከማን ካብ ሆስፒታል ኣብ ውሽጢ ሓንቲ ከተማ እኮ እዩ። ናብ ኤርፖርት ከማን ናብቲ ፕሌን ክትሰቕሎ ክሳዕ ዘይትኽእል፣ የሱስ ክርስቶስ እዚ ከም ዝኸፈለ ርዳእና ኣሕዋተይ። ሕምሽሽ ኣቢሉ እግዚኣብሔር ኣቦ ጨኪኑ፣ ብዘይ ቀልዓለም፣ ከማይ እያ ጨኪኑ። ዘቕላል ምግባር እንታይ? ክእዘዝ ነይሩ። ኣነ ንስኻትኩም ዋጋ ከቢድ ስለ ዝነበረ ዋጋና፣ ንዓና ምእንቲ ናብኡ ክዓርቀና፣ እግዚኣብሔር ኣቦ ዝጠለቦ ዝሓተቶ መስዋእቲ ቀሊል ኣይነበረን። እዚኣ ኸዓ ሰብ ዝጸሓፋ ኣይኮነትን ኣሕዋተይ፣ እግዚኣብሔር ግና ብመከራ እንታይ ክገብሮ ፈተወ? ክሕምሽሽ። ናይ ብሓቂ ጨኪኑ። ንወዱ ጸሊኡ ዘይኮነሲ፣ the only sacrifice ንዓና ምስ ኣቦ ከተዓርቀና ትኽእል እሳ ምዃና ስለ ዝፈለጠ። እንታይ ደልዮ መስለኩም? ጸሓፊ ናይ ዕብራውያን ነዚኣ እንታይ ኢሉ ገሊጽዋ መስለኩም? ምዕራፍ 5 ቁጽሪ 8። ወዲ እኳ ክነሱሲ በቲ እተሰቀዮ ስቅያት እንታይ ተማሃረ? ምእዛዝ ተማሃረ። ወዲ እኳ ክነሱ፣ ኣምላኽ ወዲ ኣምላኽ ክነሱ፣ ኣብ ሓንቲ ኣበሳ ዘይተረኽቦ ክነሱሲ እንታይ ገበረ? ምእዛዝ ተማሃረ። ንጎይታ ነብኡ ተኣዚዙ። ስለዚ ኣሕዋተይ ንሕና እውን ናብ ምላጥ በጽሓና ክርስቶስ ገጽና ንኸይድ ከም ዘለና ሓደ መርኣያ ፍቓድ ኣምላኽ ንህይወትና እንታይ ምዃኑ ፈሊጥና ንዕኡ ብምእዛዝና እዩ። ዓመፀኛ ልቢ እንድሕር ሒዝካ፣ እግዚኣብሔር እንታይ ክትከውን፣ እንታይ ክትገብር ከም ዝግባእካ፣ ኣብ ቤቱ፣ ምስ ኣሕዋትካ፣ ኣብ ኩሉ ትኸዶ ቦታታት ብኸመይ ክትመላለስ ከም ዘለካ እግዚኣብሔር ፍቓዱ ምስ ኣፍለጠካ፣ እዙዝ ልቢ ጌርካ እንድሕር ዘይትኸይድ ሃሊኻ፣ ጸገም ኣሎ ማለት፣ ኣይትዓብን ኣለኻ ማለት እዩ። ብቓል ኣምላኽ መሰረት ወዲ እኳ ክነሱሲ፣ በቲ ሰቂሉ ስቅያት እንታይ ተማህረ? ምእዛዝ ተማህረ። ቃል ኣምላኽ ከኣ እንታይ ኢሉና? ኣብ ቀዳማይ ጴጥሮስ ምዕራፍ 1:14፣ ከም እዙዛት ውሉድ እምበር፣ ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት እንታይ ትግበሩ? ኣይትግበሩ። ኣጽዮ። ከም እዙዛት ውሉድ። ኣሕዋተይ፣ ሓደ ሓደ ግዜ እግዚኣብሔር ፍቓዱ የርእየካ እሞ፣ ኣብ ነንሕድካ ብኸመይ ክትመላለስ ከም ዝግባእካ፣ ምስ መራሕቲ ቤተ ክርስቲያን ከመይ ክትመላለስ ከም ዝግባእካ፣ ምስ ኣገልገልቲ ከመይ ክትመላለስ ከም ዝግባእካ፣ ሰበይቲ ምስ ሰብኣያ ከመይ ክትመላለስ ከም ዝግባእ፣ ሰብኣይ ምስ ሰበይቲ ከመይ ክመላለስ ከም ዝግባእ፣ ምእመናን ነንሕዶም ከመይ ክመላለሱ ከም ዝግባእ፣ ኩሉ ዘርዚሩ እግዚኣብሔር ይነግረካ እሞ፣ ዕጭ ሓንፈፍ ክትብል፣ ብኣፍካ ተዘይበልካ፣ ብኩሉ ኣካይዳኻ ግን ንእግዚኣብሔር ክትራግሖ ትኽእል። ከይተፈለጠካ ኣኸዱር ትጻወት። ናይ ኣስመራ ቋንቋ ክዛረብ። ምስ እግዚኣብሔር ኣኸዱር ክትጻወት ትፍትን። ምስ መጸካ እሞ ትሃድም ትፍትን። እግዚኣብሔር እንታይ ከም ዝደልየካ፣ ጸጋኻ ፍልጠካ ሓደ ሓደ ግዜ ካብ ኣገልግሎት ትሃድም። ጸጋኻ እንተይፈለጥካ ምስ እግዚኣብሔር ትካረኾ፣ እታ ዝደለኻያ ጸጋ ጥራሕ፣ ትፈትዎ ነገር ጥራሕ ክትገብር ትብል። ምንጻፍ ኩን ኩሉ ረጊጽካ ክሓልፍ፣ ምክንያቱ ክጎይ ዝደለኹም ሰባት ኣለዉ ተበለካ፣ ኖ፣ ኖ፣ እግዚኣብሔር ንዖም ምንጻፍ ግበሮም፣ ኣነ ብልዕሊኦም ክጎይ። እዚኣ ተዘይኮይና፣ ውህበትካ ሒዝካ ጥፋእ ዓይነት ዘረባ ባህሪ ካብ ምስ እግዚኣብሔር ከምኡ ትኸይድ። መሰለይ ትብል ኣነ ሓደ ግዜ ቅድሚ እግዚኣብሔር እቲ ዝብጽሖ ነቲ ናቱ እኳ እንታይ ኢሉ ከም ምንዛዕ ኣይረኣያን እናበሃሉ እንዳተባለ ግን ሓደ ሓደ ግዜ ህልኸኛ ዝኾነ ሒዝካ ትነብር። ኣሕዋተይ፣ ኣምላኽ ዘይከፈቶ፣ ኣምላኽ ምስ ከፈቶ ማንም ዘይዓጹ፣ ንሱ ምስ ዓጸወ ኸዓ ማንም ዘይከፈት ጥቕሲ እናሃለዎ ከሎ ግን ምስ እግዚኣብሔር ትተላለኽ ሓደ ግዜ። ብኣገልግሎት እዩ፣ ብህይወት እዩ፣ ብኹሉ። ቃል ኣምላኽ እንታይ ኢልና መስለኩም? ከም እዙዛት ውሉድ እዩ። እታ ምእዛዝ ከኣ ብምንታይ በሪሁ ኣሎ? ብምንታይ ዲፋይን ገይሩ ኣሎ? ወዲ እኳ ክነሱሲ፣ በቲ ሰቀየ ስቅያት እንታይ ኮነ? ክሳዕ እንታይ ተኣዘዘ? ክሳዕ ሞት ተኣዘዘ እዩ። ትእዘዘ ነበረ ኣሕዋተይ፣ ከም ተራ እግዚኣብሔር ኣቦ ኪስ ኬዛ ምጻየ ኢሉ እንዳኣዘዘ ከይመስለኩም። ተሓምሸሽ ኢሉ፣ ሕራይ ኣቦ ኢሉ ተሓምሸሽ። ተቐጥቀጥ ኢሉ፣ ሕራይ ኢሉ ተቐጥቂጡ። የሱስ ክርስቶስ እንድሕር ክሳዕ ክንድዚ እዙዝ ልቢ ነይርዎ፣ ይዓቢ ኣለኹ ዝብል ክርስትያን ከኣ ኣብ ልቡ እዙዝ መንፈስ እናሓዘ እዩ ዝኸይድ። እዙዛት ነንሕድሕድካ፣ ሓዳርካ እዙዛት ነንሕድሕድካ፣ ኣብ ኣገልግሎትካ እዙዛት ነንሕድሕድካ። ምእመናን ክትመላለስ ከለኻ ብምእዛዝ ኢኻ ትኸይድ። ምኽንያቱ ክትወስደልካ የለና እኮ ኣሕቴት ናይ ኣቦኻ ዝኾነ ነገር። ኣገልግሎት ዲኻ ደሊኻ? ኣምላኽ ምስ ከፈተልካ መዓልቲ ሓሊፉ ዝዓጽወልካ የለን። ቤት ኣምላኽ ኣገልገልቲ ትደሊ እያ። ወይ እኮ ኩላትና ጎይና ኣሕዋተይ ስብሓት ንኣምላኽ። ፈልጣ እያ እዛ ቤተክርስትያን፣ ሕብረትና ፈልጣ እያ ኣሕዋተይ። መዓት ዕዮ እዩ ዘሎ። ወይ ኣብ ህይወትካ ድዩ ኣብ ሓዳርካ እግዚኣብሔር ቃል ኣምላኽ ነጊሩኒ ኣሕዋተይ። ከመይ ኢልካ ክትእዘዝ ከም ዘለካ ነጊሩካ። ከመይ ጌርካ ኢኻ እሞ ክትሓካ ነታ ጥቕሲ እቲኣ? ከም ምእመናን ክትመላለስ ከለኻ ከም እዙዛት ውሉድ ኢሉ። ንእግዚኣብሔር ትእዘዝ ልቢ። እግዚኣብሔር ፍቓድካ እዚኣ ድያ? ሓቂ ንምዝራብ ኣይተረድኣትንን። ካልእ ክጽበ ጸኒሐ። ወድኻ እኮ ከምዚ ገይሩ ዝተኣዘዘካ፣ ኣነ እንድሕር ክእዘዝ ደሊኻኒ እግዚኣብሔር ትብዓት ሃበኒ፣ ጸጋ ሃበኒ እሞ ተኣዚዘ ክኸይድ ኢልካ ክትመላለስ እግዚኣብሔር ጸዊዕካ ከሎ፣ ምስ እግዚኣብሔር ሓደ ሓደ ግዜ ኣኸብደር ክትጻወት ትፍትን። እዚ ሓፍተይ ናይ ምዕባይ ሓደ መርኣያ እምበኣር እንታይ እዩ? ንየሱስ ክርስቶስ ምሰሉ እናተባሃልና፣ ናይ የሱስ ክርስቶስ ባህሪ እንታይ ነይራ? እዙዝ ውሉድ ነይሩ። ንሕና ኸኣ ንእግዚኣብሔር ኣቦ፣ በቲ ዘእተወናን ዘውፅኣናን እዙዛት ክንከውን ከዓ ተፀዊዕና ኢና። እዙዝ ልቢ ዘለኩም፣ እታ ካልኣይቲ ሜትሮ እኳ መዐቀኒ ጎይታ ዝገደፈልና እንታይ እያ? እዙዛት ክንከውን፣ እዙዛት ንኣምላኽ ኣብ ነናይ ሕድካ ድማ ንስኻ ትሓይሽ፣ ንስኻ ትሓይሽ። ሓደ ግዜ ናይ መጽሓፍ ቅዱስ ጥቕሲ ክሪኦ ከለኹ፣ ኣሕዋተይ፣ ሓቂ ጳውሎስ እኮ ናይ ኣምላኽ ምስጢር እዩ ክዛረብ። የሱስ ክርስቶስ እቲ ኣብ መንጎኹም ልዕል ክብል ዝደልስ እንታይ ኢልዎም ንሃዋርያት? ትሕት ይበል ኢልዎም። 12ኦም ተራብሎ ብእምሮኹም ናይ ብሓቂ ውሽጦም ምስ ኣተወቶም ሲ፣ እያ፣ ንስኹም ትሕሹ ኢሉ። እቲ ሓደ ቁጽሪ 1 ሲ ጴጥሮስ ንኣብነት፣ ኣነ ደሓን ኢሉስ ትሕት ኢሉ። ዮሃንስ ምጽእ ኢሉ ኸዓ፣ ኣነ ጴጥሮስ ፍታወ እዩ። ፕሊስ እምቢ ትበለኒ። በጃኻ፣ ኣነ ክትሕት ሓንሳእ። ያዕቆብ መጺኡ ኸዓ፣ ኣነ ክልቲኹም ኣይትባኣሱ፣ ክልቲኹም ደሓን ኢሉ። ኣነ ክትሕት እየ፣ ፕሊስ። 12ኦም ትሕቶም ሲ፣ መን ተሪፉ ኣብቲ ላዕሊ? ሓደ ዝልዕል የለን። መን ተሪፉ? ጎይታ ጥራሕ ተሪፉ። ስብሓት ንኣምላኽ ይኹን። ኩላትካ ትሕት ክትብል ከለኻ መን ይኸብር? ጎይታ በይኑ ይኸብር። እዚኣ እታ ምእዛዝ ማለት እኮ። ምስጢር እኮ ገዲፉ ኣሎ። ብማትማቲክስ ኣይትሰርሕን ኢኻ እኮ። እቲ ልዕል ክብል ዝደሊ ሲ ትሕት ይበል እንተኢልዎም ሲ፣ ክትትሕት ከለኻ ክትልዕል ኢኻ ኮንካ እኮ ትትሕት ዘለኻ። ጎይታ እውን ትኸብር ኢኻ ትትሕት ዘለኻ። ስለዚ ኣሕዋተይ እዙዛት ድማ ካልእ ባህሪ ናይ ጎይታ የሱስ ክርስቶስ። ትዓቢ ኣለኻን ዘይትዓብን በዚ ትፈልጥ፣ እዙዝ ልቢ እንድሕር ኣለካ። ሳልሳይ ድማ ጎይታና የሱስ ክርስቶስ ንዕኡ ክንጥምተሉ ኢሉ ኣርኣያ ዝገደፈልና ኸዓ ፍረ ፈርዩ። ጎይታና የሱስ ክርስቶስ ፍቓድ ኣቦኡ ፈሊጡ ብምእዛዙ ኣብ ምድሪ ዝተመላለሰለን መዓልታት ሓንቲ እኳ ብኽሳራ ኣይሓለፈትን። ነፍሲ ወከፍ መዓልታቱ እንታይ? ፍረ ፍሬን እየን ሓሊፈን። ትኣምኑ ዶ ከምዚኣ? ኣብ ምዝንጋዕ ዝሓለፈለን መዓልታት ኣይነበራን፣ ክጻወት ዘሕለፈን መዓልታት ኣይነበራን። Every single day of his life on earth እንታይ ነይራ? ኣብ ምድሪ ዝተመላለሰለን ፍረ ነይራ። ኣይከሰረን። ከቢድ ዘረባ እዩ። ኣይከሰረን። ካበይ ኣምጺና እንድሕር ኢልና ኣሕዋተይ፣ ኣብ ቃል ኣምላኽ እንታይ ኢሉ? ዮሃንስ ምዕራፍ 17 ካብ 6 ክሳብ 8፣ ነዞም ኣብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንዓይ ሃብካኒ፣ ቃልካ እውን ሓለዉ። እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። ቁጽሪ 8፣ እቲ ዝሃብካኒ ቃል ሃብክዎም፣ ንሳቶም እውን ተቐበልዎ። ኣነ ካባኻ ከም ዝወጻእኩ ድማ ብሓቂ ፈለጡ፣ ንስኻ ከም ዝለኣኽካኒ እውን ኣመኑ። ኣቐምጥ ኣቢላ። ከምዚ ኢልካኒ፣ ኢልካኒ፣ መጺአ ገይረያ። ስለዚ ዝግብኣኒ ገይረ። ፈርዩ ንዓኣቶም። ንዓኣቶም ፈርዩ ድማ፣ ምናልባት ብዓይኒ ምምሕዳር፣ ብማኔጅመንት ክትሪኦ ከለኻ፣ እዚኣስ ክሳራ ዶ ኣይኮነትን? 3 ዓመት ፈራ እሞ ኣምላኽ እናተባህለ ሲ፣ ኣማኢት ከምኣቶም ዝኣመሰሉ ዘየፍሪ ነበረ። ን12 ሰባት ጥራሕ ግዜ ወዲኡ ኢልካ ክትዛረብ ትኽእል ኢኻ። ጎይታ ዝገብሮ ነበረ ግን እንታይ ነይሩ? ብኣቶም ኣቢሉ ሲ ብዙሓት ክፈሪ ስለ ዝደለየ፣ ኣብ ዮሃንስ 15 ቁጽሪ 8 እንታይ ኢልዎም ነይሩ? ብዙሕ ፍረ እንተፈሪኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ስለዚ ነቶም 12 ምስኦም ክሰርሕ ከሎ እንታይ እዩ ዝገብር ዘሎ ጎይታ? ብኦም ኣቢሉ ኸዓ፣ ብዙሓት ክፈሪ እዩ ዝደሊ ነይሩ። ይፈልጥ ድማ ነይሩ ኣሕዋተይ። ስለዚ ሳልሳይ ኣርኣያ ዝገደፈና ጎይታ፣ ንዓቢ ኣሎና፣ ዘይንዓብን ድማ መምዘኒ ዝኾነና ፍረ ንፍሪ ኣለና ዶ የለናን? የሱስ ክርስቶስ ኣብ ምድሪ ክመላለስ እንከሎ ዝኸሰረለን መዓልቲ ኣይነበረን። Back to back, every hour, every day። ቀትሪ ክምህር ውዕል ኢሉና ቃል ኣምላኽ። ምሸት ድማ፣ ናብ ከረን እናደየበ ክጽሊ ይሓድር። ምስ ወረደ ድማ ነቲ ሽዑ ዝጸለየ ድማ መጺኡ ኣብ ምድሪ ኸዓ፣ ኣብ ባይታ ኸዓ እንታይ ዓይነት ኣገልግሎት ይገብር ከም ነበረ፣ ምስ ደቀ መዛሙርቱ ዘሕልፎ ግዜ፣ ምስቶም ተራ ህዝቢ ዘሕልፎ ግዜ፣ ኣብ ቤት መቕደስ ዘሕልፎ ግዜ፣ በይኑ ናይ ዕረፍቲ ዘሕልፎ ግዜ፣ ኩለን ሲ ደቂቕ ብደቂቕ ኩለን ሰሪዕወን ፍረ ፈርዩ ሓሊፉ። ስለዚ ኣሕዋተይ፣ ምምልላስና ነፍሲ ወከፍኩም ብህይወትኩም እስኪ ረኣይዋ። ትጥቅም ሰብ ምዃን ማለት ከም ቃላ ትጠቅም ዶስ ማለት እዩ። ካብ ሓንቲ ትርጉም የብላን። ትጠቅም ከም ሽማ ድማ እንታይ እያ? ማይ ክወቅዕ ከሎ ጽላል ንምንታይ እያ ትጠቕመካ? ካብ ማይ ትዕቅለካ፣ ሓቀይ? ቀዳድ ነዃል ጽላል ጌርካ እንድሕር ጌርካ ግን ትጠቅም ኣላ ድያ? ጽላል ምዃና ተሪፋ ማለት እዩ፣ ሓቀይ ዶ? ኩባያ ሂቦምኻሲ ሻሂ ቀድሓልካ ኢሉ ኩባያ ተሒዙካ ሰብሲ ነዃል ኩባያ ተሂቡካስ ዋላ ተቐድሓልካሲ ኣብ ኣፍካ ክሳዕ ተብጽሓ ማይ ይጸንሕን እያ፣ ምኽንያቱ ቀዳድ ስለ ዝኾነት ኣይትጠቅምን እያ ማለት እዩ። ኣሕዋተይ ሎሚ ኣብ ቤት ኣምላኽ ክንመላለስ ከለና ድማ እግዚኣብሔር እዚኣ ክሓተና ይደሊ። ፍረ ዶ ትፈሪ ኣለኻ? ኣብቲ እግዚኣብሔር ዝሃበካ ኩሉ። ኣብ ማቴዎስ ምዕራፍ 25 ከም ንሪኦ እንታይ ኢሉ ነቶም መኽሊት ዝሃቦም ሰባት እንታይ ኢሉ ፈሪድዎም? እቲ ጎይትኦም ምስ መጸ ሓሙሽተ ሒዙ ዝነበረ ክንደይ ገይሮም እዩ ጸኒሑ? ብጀካ እቲ ሓደ ዝተዋህቦ እቶም ካልኦት ኩሎም እንታይ ገይሮም? ኣባዚሖም እዮም ጸኒሖም። እቲ ሓደ ግን ሒዝዋ for some reason ቀቢርዋ፣ በቲኣቶም ተሓጒሱ ብኡ ግና ኣዝዩ እዩ። ስለዚ ኣሕዋተይ ትዓቢ ከም ዘለኻ ንኣምላኽ ትጠቅም ሰብ፣ ንመንግስቲ ኣምላኽ ትጠቅም ሰብ ኮንካ ትዓቢ እንድሕር ሃለኻ መምዘኒኻ ሓደ ሳልሳይ መምዘኒኻ እንታይ እዩ? ፍረ ትፈሪ ዘለኻ ኣብታ ዝተዋህበትካ። እቶም ኣብ ኣገልግሎት ዓለም ዘለኹም፣ ኣብ ዝተፈላለየ ኣገልግሎት ዘለኹም ኣሕዋት፣ ብኣምዘንዋ ነብስኹም። እዛ ቤተ ክርስቲያን እዛ ኣገልግሎት እዚኣ ካብ ተዋህበት ንብኢደይሲ ኣሕዋተይ ልኢኾምኒ መራሕቲ ቤተ ክርስቲያን ምስ ተኣዚዘ ምስ ጀመርኳሲ ኣብ ኢደይ ካብ ትኣቱ እዛ ዕዮ እዚኣሲ ፍረ ዶ ፈርያ? ትንቀሳቐስ ዘላ ሙቭ ዶ ትገብር ኣላ ንቕድሚት ዋላ ስታክ ኮይና ታሕቲ ታሕቲ የኹድድ ኣሎ? በቲ ሓደ ድማ ሪኣ ኣቢልካያስ እወ ተስፋ እኳ ራእየኒ ኣሎ። ክበቁል ኣይርእዮን ኣለኹ። ሓንቲ ደቂቕ ግን ሕልናይ ዝኸሰኒ ክሳራ ግን የብለይን። እዚ ትጸሊ ከምዚኣ ግብር ኢኻ ሓደ ግዜ ኣብ ዓይንኻ ዘይረኣየካ ፍረ ሕልናኻ ግን ምስክረልካ ትገብሮ ጻዕሪ ማለት እዩ። ንመንፈስ ቅዱስ ክትሕስበሉ ኣይንኽእልን። ከይገበርና መንፈስ ቅዱስ ጽቡቕ ምስክርነት ኣብ ልብና ነገርና ኣይክእልን። ሓደ ሓደ ግዜ ግን እቲ ፍረ ይመጽእ ከም ዘሎ እናተሰማዓካ የስ ጎይታ ይስማዓኒ ኣሎ። ሓንቲ ደቂቕ እኮ ኣይከሰርኩን። ዝሃብካኒ መዓልታት ብኸምዚኣ ተጠቂመ እየ። ስለዚ ይረኣየኒ ኣሎ ትብለሉ እዋናት ኣሎ ኣብ ልብኻ ኣሕዋተይ። ግና ከምኡ ከይኮነ ከዓ ሓደ ግዜ ፍሑኽ ከይበልካ ከዓ ፍረ ዘይትፈርየሉ እዋናት ኣሎ። ሕፍር ዘብለካ ኣብ ቅድሚ እግዚኣብሔር ከምቲ ሓደ መክሊት ዝረኸቦ ማለት እዩ። የሱስ ክርስቶስ እንድሕር ንዓቢ ኣለናን ዘይንዓብን ናትና መዐቀኒ እንድሕር ኮይኑ ናብ ምልኣት በጻሕና ክርስቶስ ክንበጽሕ ሲ ዕበዩ ካብ ተባሃለና እቲ ናይ መወዳእታ ዕቤትና ድማ ንየሱስ ክርስቶስ ምምሳል እንድሕር ኮይኑ ሓንቲ ካብታ መዐቀኒት ኢንዲኬተር ጎይታ መጺኡ ዝመዝነና መምዘኒት እንታይ እያ? ፍረ ዶ ንፈሪ ኣለና? ፍረ ብህይወትና ፍረ መንፈስ ፍረ ከም ምእመናን ነንሕድና ንጠቓቐም፣ ነንሕድና ንደጋገፍ ዶ ንተሓላለ ዶ? ካልእ ድማ ንዘይኣመንቲ ድማ ናብ ጎይታ ነምጽእ ዶ ንምስክረሎም ዶ? ኣገልጋሊ እንድሕር ኮንካ ከዓ ኣብ ኣገልግሎትካ እሙን ኮንካ ከምታ እግዚኣብሔር ዝደልየካ ኮንካ ከይተደፋእካ። ኣነ መምዘኒ ኣላትኒ። ዶጌክ ኣገልጋሊ እንታይ ኢሎም ሓይቶም ሓደ መዓልቲ ቀናእ ኣገልጋሊ ኢሎም። እግዚኣብሔር ብዝኾነ ይኽበር ብዘየገድስ ዘይቀንእ ሰብ እዚኣ መምዘኒ እዚኣ ክቕና ቀንእ እንተኾይኑስ ምስኡ ስራሕ ኣይትኽእልን ኢኻ። ኣምላኽ ስለምንታይ ከበረ ኢሉ ብኣምላኽ ዝቐንእ ሰብ ማለት እኮ እዩ። ብኣኻ ከይኮነ ዝቐንእ ዘሎ። ካልኣይ ድማ ናይ ብሓቂ ኣገልጋሊ እንታይ እዩ ኢሎም ምስ ሓተቱ ድማ ብኸመይ ትመዝኖ ሰባት ንዓይ ማለት ንህይወተይ ትመዘን ከላ ኢኻ ንኻልእ ትብል። ኣይትፈርድን ኢኻ ንኻልእ ሰብ። ከይተደፍአ ዘገልግል ኣገልጋሊ ናይ ብሓቂ ኣገልጋሊ። ግበር ክብሎ የደሊ፣ ፑሽ ኣይትብሎ፣ መዘኻኸሪ የደልዮ። ኣምላኽ ኣብ ልቡ ምስ ሃቦ፣ ቤተ ክርስቲያን ምስ ለኣኸቶ፣ ምስ ለኣኻታ ተኣዚዙ፣ ማንም ከይደፍኦ፣ ክድቅስ ከሎ ድዩ፣ ክኸይድ ከሎ ድዩ፣ ስራሕ ከሎ ድዩ፣ ኮፍ ክብል ከሎ፣ ኣብ ዓጽሙ ኣትዩ፣ ነታ እግዚኣብሔር ዝሃቦ ሓላፍነት ኩሉ ግዜ ትኽትኽ እናበለት ትነብሮ ኣብዛ ዓጽሙ ኮይና፣ ከይተደፍአ፣ ማንም ከይደፍኦ ዘገልግል፣ ናይ ብሓቂ ኣገልጋሊ ከምኡ እዩ። ቃል ኣምላኽ ከምኡ እዩ ዝብለና ዘሎ። የሱስ ክርስቶስ ኣብ ምድሪ ከምኣ ኮይኑ እዩ ሓሊፉ። ኣኬዳ? እቶም ዝሃብካኒ ኢሎም፣ ብጀካ እቲ ሓደ ወዲ ጥፍኣት፣ ኩሎም ኣለዉ ምሳይ ኢሉ። ስብሓት ንኣምላኽ ይኹን። ፈርይዎ፣ ብኦም ኣቢሉ ድማ እንታይ ኢሉ? ንስኻትኩም ፍረ እንተፈረኹምሲ ኣቦይ በዚ ይኸብር እዩ። ስለዚ ኩላትና፣ ኣነ ንስኻትኩም ነቲ እግዚኣብሔር ኣቦ ኣብዛ ምድሪ ሞገሱ ሰፊሑ ክሪኦ ዘሎ ድማ ከነስልጥ ኢና እዩ ዝብሎ ዘሎ ኣሕዋተይ። ስለዚ ሳልሳይ መምዘኒ እምበኣር ኣሕዋተይ ንሱ እዩ ፍረ ዝፈሪ ዘለና። እዚኣ ናይ ንመንግስቲ ኣምላኽ ትጠቅም ሰብ ኮንካ ትዓቢ ኣለኻ ዶ? እቲ ዓቢ መምዘኒ። ራብዐይቲ ድማ ሓደ ምዕራፍ 4 ኣንብብ፣ ሶሪ፣ ቀዳማይ ጴጥሮስ ደስ ዝብል ጥቕሲ ኣላ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ፣ ምናለ ጥቕሲ ምናለ እዛ ጥቕሲ፣ ሽታ ጥቕሲ እያ። ምናለ ዝብል ኣለ፣ ዓው ኢሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። እታ ንሓድሕድኩም እንታይ ማለት እያ? ንሓድሕድኩም። ኣብ ትግርኛ ቃላት ግን የብላን መስለኒ። ሓቂ? ንሓድሕድኩም ኣገልግሉ። ሓደ ሓደ ግዜ ንሓድሕድና ምግልጋል ክጽግመና ይኽእል እዩ። ሰይጣን ከም ገለ ገይሩ ክፈላልየና ክፍትን ይኽእል እዩ። ከም ገለ ኣእምሮኻ የምጽእ ምስ ኣሕዋትካ ከም ገለ ክፈጥረልካ ይኽእል እዩ። ናይ ሰይጣን እምበር ናይ ኣምላኽ ክኾን ኣይክእልን እዩ። ንሓድሕድካ ምግልጋል ዝጽግመካ እንድሕር ኮንካ ኣይትዓብን ኣለኻ ማለት እዩ። Something wrong ኣብ ኣእምሮኻ ማለት እዩ። እዚኣ ትመለኩም ዶ? ክኸብደካ ከሎ ትገድፎ ኣገልግሎት ንኻልእ ሓውካ ከይተገልግል ክጽግመካ፣ ጥዑም ጥዑም ክጥዕመካ ከሎ ኸዓ ተገልግሎ ኣይኮነን እዩ ዝብል ዘሎ። ከምቲ ብዙሕ ዝዓይነቱ ጸጋ ኣምላኽ ነንሕድሕድ እንታይ ይግበሩ? ኣገልግሉ። ሞሰስ ክሪኦ ከለኹ ሲ፣ እታ ናቱ ጸጋ ርእየ ሲ፣ እሱ ከገልግል ከሎ እንታይ ክገብረኒ? ብውሽጠይ ሲ ክባረኽ እየ ማለት እዩ። ኣነ ከገልግል ከለኹ ኸዓ፣ ጆን ክርእየኒ ከሎ ኸዓ፣ ደስ ኢሎ ክሰምዓኒ ማለት እዩ። ገይሩ ከገልግል ከሎ ኸዓ ክሪኦ ከለኹ፣ ሽምኩም ኣእትውልና፣ ሕጂ ኣብዚ ኩለን ሽም ዝብል ኮን ኩለን ኣሕዋት እየ። ንሓድሕድኩም እያ ትብል እታ ቃል። ሓድሕድካ እንድሕር ፋሕ ኣቢልካዮ ድማ ዝኾነ ይኹን ኣገልግሎት ኣገልግል ኣሕዋተይ ፍረ የብላን። ትኣምኑ ዲኹም ከምኣ ምዃና? ንሓድሕድኩም ኣገልግሉ እያ ትብል። ኣይተ ኣሕዋተይ ብምሉእ ትሕትና ክብል እኽእል። ሓደ ግዜ ነንሕድና ምግልጋል ጸጊሙና፣ ነታ ነንሕድካ ትብል ብኻልእ እንድሕር ተኪእናያ፣ ኣገልግል፣ ነገልግል ኣለኩ ኢልኩም ከይትሓስቡ። ኣፈይ መሊኤ ዝብለኩም፣ ከም ቃል ኣምላኽ እዩ። ንሓድሕድኩም ኣገልግሉ እያ ትብል። ሓደ ሓደ ግዜ ኣብ ፌስቡክ ብዙሓት ቀደም ዝፈልጦም ኣበይ ደኣ ኣለኹ ስራሕ፣ ኣበይ ደኣ ነይራ እዚኣ ዝብሎም ኣይገጥሙን እዩ። ብዙሕ ተጠቃሚ ናይ ፌስቡክ ኣይኮንኩን፣ ሓቂ ሓይሽ ነይረ ነይረ፣ ግን ናይ ቀደም ዝናፈቕኩዎም ኣዕሩኽተይ መገላገልተይ ክርኢ ኣቱ እሞ ኣብ ቤት ኣምላኽ ይርከቡ ኣገልገልቲ ኣብ ፌስቡክ ከገልግሉ ሪኦም ሕርቕ ንዓኹም ከገልግል እንድሕር ፍቓደኛ ዘይኮይነ፣ ንኣሕዋተይ ተኣዚዘ እንድሕር ከገልግል ፍቓደኛ ዘይኮይነ፣ ንስኻ ትጠፍኣላ ከላ መዓልቲ ብኻልእ ክትትክእ ኣይትኽእልን እያ ንሳ። ተረዳዲእና ኣለና ኣሕዋተይ? ስለዚ ጎይታ ፍረ ፈርዩ ክንብል ከለና ንደቀ መዛሙርቱ ምግልጋል እዚ ድኻም ኮይኑ ኣይተረኣዮን የሱስ ክርስቶስ። ምኽንያቱ እንታይ ነይራ? ፍቓድ ኣቦኡ እሳ እያ ነይራ። ሓቂ ዶ? ፍቓድ ኣቦኡ እሳ ስለ ዝነበረት፣ ወላ እቲ ክወድቕ ክሕምሽሾ እኳ መሪጹ ከም ዘሎ ኣቦኡ ስለ ዝፈለጠ፣ እቲ ምሕምሻሽ ከሎ ብዓብዩ፣ መስቀል ከሎ ብዓብዩ፣ ምስ በዓል ጴጥሮስ ሓንሳብ ጸርፉኻ፣ ሓንሳብ መድዓዪ ናይ ሰይጣን ኮይነ ባለካ እኳ ብሉኻ፣ ምስዚኦም ምዕያይ ደሓን ንእሲ ክሳዕ እታ መወዳእታ ዘብጽሖ እንታይ ገይሩ? ተዓጊሱ ድማ ኣብጺሕዎ። ክብሪ ንሽሙ ይኹን። ስለዚ ኣሕዋተይ ንሓድሕድኩም ዝብል ቃል ክስምዓና ይግብኦ ኩሉ ግዜ። ራብዐይቲ ድማ ሰለስተ ርኢና ኣለና ናይ የሱስ ክርስቶስ ባህሪ። ራብዐይቲ ድማ ቀሪብና ኢና። ንዓለምን ንሰይጣንን ስዒሩ። ጎይታና የሱስ ክርስቶስ ኣብ ምድሪ ኣብ ዝተመላለሰለን መዓልታት ንሰይጣን ዕድል ከይሃበ ብኹሉ እዩ ስዒርዎ። ኣብ ማቴዎስ ምዕራፍ 4 ብዙሕ ጥቕሲ ኣለና። ሰይጣን ተደጋጋሚ ግዜ ፈቲኑ ምስ መጸሲ እንታይ ኢልዎ? "ኪድ ርሓቕ ሰይጣን" ኢሉ። ድሕሪ እዚ ዲያብሎስ እንታይ ገበሮ? ሓደጎ እዩ። ንሰይጣን ኣሕዋተይ ሓንቲ መዓልቲ ዕድል ከይሃበ፣ ንሰይጣን ኢዱ ከይሃበ እዩ ጎይታ ናይ ምድሪ ዕማሙ ወዲእዎ። ኣብ ዮሃንስ ምዕራፍ 15 ድማ ደስ ዝብል ጥቕሲ ነጊሩና። ኣባይ ሰላም ምእንቲ ክትረኽቡሲ እዚ ነገርኩኹም። ኣነ ኣብ ዓለም ጸበባ ኣለኩም፣ ግና ኸኣ ኣጆኹም፣ ኣነ እንታይ ገይረ እየ? ንዓለም ስዒረ እየ ኢሉ መለሰሎም። ስለምንታይ መስለኩም ጎይታ እዚ ኩሉ ጥቕሲ ዝጽሕፈልና ዘሎ ኣሕዋተይ? ብዛዕባ ዓለም እንታይ ምጽ? ዓለም ንዑ ኣይትምልከቶን እያ። ምስ ሞተ እኮ ተሲኡ ንሰማይ ክኸይድ ምዃኑ ኣጸቢቑ ይፈልጥ እዩ። ኣጆኹም ትብል ግን ንመን እዩ ኣጆኹም ዝብል ዘሎ? ንዓና እዩ፣ ሓቂ? ስለዚ ንዓኻትኩም ግን ኣይከተናሕስየልኩምን እያ። ኣብ ምዕራፍ 17 ወንጌል ዮሃንስ ክንሪኦ ከለና ዓቢ ጸሎት እዩ ጸልየሎም። ዓለም ካባኻ ምዃኑ ስለ ትፈልጥሲ ክትጸልኦም እያ፣ ከተጓይዮም እያ፣ ከተሳድዶም እያ። ግናኸ ከምዛ ኣብ ኣባይቲ ኣገልግሎትና ከነጽንዖ ዝቐነና ሓንቲ ካብታ ትምህርቲ እሳ ነይራ። ጎይታ ዝጸለያ ጸሎት እንታይ ነይራ? ክትሕልዎም ደኣ እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ኢሉ። ኣብ ዓለም እንታይ ከም ዘጋጥሞም ይፈልጥ ነይሩ ኣሕዋተይ። ኣነ ግና ንዓለም ስዒረያ ክብል ከሎ እንታይ ዝነግረና መስለኩም? እዛ ዓለም እዚኣ ሲ ኣብ ልብኹም ሰፈር ክትረክብ፣ ክትስዕረኩም ሲ ዕድል ኣይትሃብዋ ኢሉ ዘሎ። ስለዚ ትዓቢ ከም ዘለኻ ናብ ኣምላኽ ገጽካ ሓደ ካብቲ መምዘኒ ድማ ኣሕዋተይ ንኣምላኽ ጥቕም ኮንካ ትዓቢ ከም ዘለኻ ሓደ መምዘኒ እዩ። ንዓለም እናሰዓርካዮ እንተኸድካ፣ ንሰይጣን ድማ እናሰዓርካዮ እንተኸድካ እዩ። ሰይጣን እኩይ ኣሕዋተይ። መቃብሩ ክፍእት እያ፣ ክፉእ እዩ። ፍጹም፣ ፍጹም፣ ፍጹም እኩይ እዩ። ባህሪኡ ስለ ዝኾነ ኸኣ ኣይገርመናን እዩ። ኦኬ? ንየሱስ ክርስቶስ ድማ ደየናሕሰየሉስ ንዓና ከመይ ገይሩ ከናሕሰየና? ሰይጣን እምበኣር ኣሕዋተይ ከምኡ ፈሊጥናሲ፣ ጳውሎስ ኮነ ባዕሉ ደስ ዝብል ጥቕሲ እንታይ ኢሉ? ውዲቱ እንታይ ንገብረልና ኢሉ? ኣይንስሕተን ኢና። ነዛ ቅድሚያ ዘላ ጥቕሲ እንታይ ከይገብረልና ኢሉ? እንታይ ገብረልና ኢሉ? ከይግለጸልና ምእንትሲ ውዲቱ ኣይንስሕተን ኢና። ኩሉ ግዜ እንታይ ዝገብር ንሱ? ምኽንያት ረኺቡሲ፣ ቋንቋ መጽሓፍ ቅዱስ እኮ ኣሕዋተይ መመሊስካ ከተንብቦ ከለኻ ደስ እዩ ዝብለካ። ንጴጥሮስ እንታይ ኢሉ ጎይታ ጸልዩ ኢሉ? ሰይጣን እንታይ ክገብረኩም ተመነየ ኢሉ ሓደ መዓልቲ? ክሓሕየኩምሲ ተመነየ ኢሉ። ኣነ ግን እምነትካ ከይትጠፍእ ለመንኩ ኢሉ። የሱስ ክርስቶስ ንሰይጣን ኣዳዕዲዑ ይፈልጥ እዩ ኣሕዋተይ። ሎሚ እምበኣር ናብ ኣምላኽ ገጽና ንዓቢ ከም ዘለና፣ ንመንግስቲ ኣምላኽ ንጠቅም ሰባት ኮይና ንዓቢ ኣለናን ግን ኣለናን ሓንቲ ካብታ መምዘኒታ ኸኣ ውዲት ሰይጣን ኣጸቢቓ ንፈልጥ ዶ? ኣብ ነንሕድካ ሰይጣን ገለ ክፈጥር ከሎ፣ የያ፣ ሓወይ ከምኡ ከም ዘይገብረኒ እፈልጥ እየ። ሓፍተይ እታ ዝበለታ ቃል ከምኣ ማለታ ከም ዘይምዃናስ እፈልጥ እየ። እዚኣ ሰይጣን እዩ ገለ ከምጸልና ደልዩ። ኪድ ርሓቕ ሰይጣን፣ ብሽም የሱስ ርሓቕ ኢልካ ክትዋጋእ ትብዓት ትረክብ ማለት እዩ። ንሰይጣንሲ ውዲቱ ትፈልጦ ማለት እዩ። ኣብ ልብኻ ኣትዩ ገለ ኣንነት ወይ ከዓ ሕማቕ ሓጢኣት ፍትወት ከእትወልካ ከሎ ኸኣ፣ የያ፣ እዚኣ ሰይጣን ከባላሽወለይ እዩ ነዛ ሓሳብ እዚኣ ዘምጽኣ ዘሎ። ብሽም የሱስ ርሓቕ ምባል ትኽእል ማለት እዩ። ኣለሊ ኣቢልካ ትፈልጦ። ስለዚ እታ ራብዓይ መምዘኒት ናብ ኣምላኽ ገጽካ ትዓቢ፣ ቤት ኣምላኽ ድማ ንመንግስቲ ኣምላኽ ትጠቅም ሰብ ኮንካ ትህነጽ ከም ዘለኻ መርኣያ ትኾነካ እንታይ መስለኩም? ንሰይጣንሲ ውዲቱ ኣለሊኻ ትዋግኦ ትቃወሞ ዶ? ያዕቆብ ምዕራፍ 4:7፣ እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ፣ ንሱ ኸኣ እንታይ ክገብር እዩ? ካባትኩም ክሃድም እዩ። እንተዘይተቃዊምካዮ፣ ምስኡ ክትዕልል እንድሕር ጀሚርካ፣ ከምቲ ሄዋን ዝገበረቶ ማለት እዩ። ፈትይዋ ዝፈትዋ መሲልዎ፣ ዝነኣዳ መሲልዎ። ስምዕ እንዶ፣ ኣምላኽ ከምዚ ዶ ኢሉ እዩ? ሽዑ እኮ እያ ክትግስጾ ነይርዋ። ተእትወካ ስኻ እሞ። ስርዓትና ኣለና፣ ኣቦና እዩ እግዚኣብሔር፣ ኩሉ ሂቡና ኣሎ። ይበል ኣይበል ንዓኻ እንታይ ይምልከተካ? ክብድ ኢሉ ካብቲ ፈተና ምጽናሕ ሰማያት ክጽውዕ እየ። ብሓንሳብ ሓደ እዮም ስለ ዝበለና፣ ብሓንሳብ ምስ ከና ክንባል ጥዑም ጥዑም ጥዒምዋ ትዕላል። እወ፣ ከምዚኣ እኮ ኢለስ ውስኽ ኣቢላትላ ኣምላኽ ድየ በላ። ትዕላል ቀጺላ መርገም ድማ መጸ። ሓደ ሓደ ግዜ ኣሕዋተይ፣ ሰይጣን፣ ያ፣ ኪድ፣ ጥፋእ፣ ራዕ፣ ከምቲ ጎይታ ዝበሎ ኣብ ክንዲ ምባል፣ ንእሽተይ ዕድል ክትህቦም ከለኻ፣ ፈራህራህ ከብለካ። ጎይታ እዚኣ ፈሊጡ ክሓሕየኩም ደልዩ፣ ኣነ ግና እምነትካ ከይትጠፍእ ለመንኩ ኢሉ። ጳውሎስ ውዲቱ ኣይንስሕትን ኢና። እኩይ እሱ ኩሉ ግዜ ለይትን መዓልትን ንደቂ ኣምላኽ ንቅዱሳን ክዋግኦም፣ ፋሕ ጭንግራሕ ከእትወሎም ከም ዝጽዕር ፈልጥ እየ እሞ፣ ኣይ ከይብለጸልና ውዲቱ እዚ ኣይንስሕትን ኢና። ኣጆኹም ክብል ከሎ ንርኢ። ሓንቲ መምዘኒት እምበኣር ንኣማኒ ንመንግስቲ ኣምላኽ ይጠቅም ከም ዘሎ ከም ዘየለን መምዘኒታት እንታይ እያ? ዓለምን ንሰይጣንን ደገ ዘይህብ ኣብ ህይወቱ ኣብ ሕብረት ቅዱሳን ከም ዝኣኪብናዮ ዘለና ማለት እዩ። ኣብ ኣገልግሎቱ፣ ኣብ ስድርኡ፣ ኣብ ኩሉ ንሰይጣን ዕድል ዘይህብ ማለት እዩ። ስለዚ ሕልናኹም እንታይ መስለኩም ሎማዓንቲ? ሓምሸይትን ናይ መወዳእታን ድማ መምዘኒ ድማ ኣሕዋተይ፣ ካብ የሱስ ክርስቶስ ክንመሃር ዘለና፣ ክንዓቢ የድልየና ኢልና ተማሂርና። ስለዚ ክትዓቢ ከለኻ ከዓ መዐቀኒ የድልየካ። ኣብ ክሊኒክ ኬድካ ወድኻ ብጥዑይ ጥዕና ይዓቢ ከም ዘሎን ወይ ጓልካ ጽቡቕ ትጉጉዝ ከም ዘላን የላን መምዘኒ ኣለዎም። ቁመት ከይተረፈ ኣብ ክሊኒክ ደሪኹም ኣለኹም፣ እዘን ኣዴታት ቁመት ሜትሮ ከማን ኣላ። ብኣይ ቢሆኖ ክብደቱ ድማ ይመስልዋ። ኣብዚ ዕድመ እዚ ወዲ 8 ዓመት፣ ወዲ 5 ዓመት፣ ወዲ ገለ ምስ ኮነስ ክብደቱ ጥዕና እንድሕር ኣለዎ ኮይኑስ ክንድዚ ይኸውን ዘለዎ፣ ቁመቱ ድማ ክንድዚ ይኸውን ዘሎ ኢሎም ይነግሩኻ። እዚ እንጠቕሶ ዘለና ድማ ኣሕዋተይ፣ ናብ ምልኣት ብጽሕና ክርስቶስ እንድሕር ትዓቢ ኣለኻሲ መዕቀኒና እንታይ? ገለ ካብኡ እዩ እምበር፣ ንመጀመርያ እዩ፣ ድሓር ብጽሬ ናብ ዝቕጽሎ ትምህርትና ድማ ካልእ ኣሎ። ሎማዓንቲ ግን እቲ መምዘኒሲ ጎይታ ገዲፉልና። እቲ ኣብኡ ነብር ኣለኹ ዝብልሲ ከም ንሱ ዝተመላለሰ ክኾን ይግብኦ ስለ ዝተባሃልና፣ ከም እዙዛት ውሉድ ከኣ ስለ ዝተባሃልና፣ ክንእዘዞ ስለ ዘለና፣ እንታይ ኢና ንገብር ዘለና? ንዕኡሲ እንታይ ይኾን ክኸውን ዘለኒ? ይዓቢ ከም ዘሎ፣ ዝጠቅም ሰብ ኮይነ ይዓቢ ከም ዘለኹሲ ብኸመይ ገይረ ይፈልጥ ንዝብል ሕቶ ኢና ክንምልስ ንብል ዘለና። እቲ ሓምሸይቲ እምበኣረይ መፍለጢ ድማ መንግስቲ ኣምላኽ ኣብ ምድሪ ኣስፊሑ ጎይታና የሱስ ክርስቶስ መጺኡ ዕርዲ ሰይጣን ዋዕዋዕ ኣቢሉ ሰብ ኩሉ እናረኣዮ ንሞት ስዒሩ፣ ጳውሎስ ክሳዕ ዝጀሃር ዓው ኢሉ ክሳዕ ሞት ኣበይ ኣሎ ብልሕኻ ክሳዕ ዝብልሲ፣ የሱስ ክርስቶስ ንሞት ኣድቂቑ ንሰይጣን ስዒሩ እንታይ ገይሩ ሓሊፉ? መንግስቲ ኣምላኽ ኣብዛ ምድሪ እዚኣ ኣስፊሑ። ንሱ ዝዘርኦ ዘርኢ ዘይኮነን፣ ኣብ መስቀል ዘይኮነን ተወሊድና ንሳተፍ ማለት እዩ። ሰይጣን ኣኽለካ፣ ዓንዲርካ ኣሎም ኢኻ ክሳዕ ሕጂ። ካብ ሎሚ ንየው ግን ነቶም ዝተቐበሉ ንኹላቶም ናተይ ክኾኑ መሰል ውልድነት ሂበዮም ኢሉሲ ዓዲጉና የሱስ ክርስቶስ። ስብሓት ንኣምላኽ ይኹን። ስለዚ ዓደገና ኮይና ብድፍረት ሎማዓንቲ ንመጽእ። ዋላ ጎርበብ ኢልካ ደኺምካ ተባሳጭኻ ገለ ደኺምካ ከለኻሲ ናይ ኣምልኾ እዋን ክመጽእ ከሎስ ጎተት ኢልካ እግርኻ እንዳጎተትካ ትመጽእ። ኣምልኾ መዝሙር ክዝምሩ ከለኹ እግዚኣብሔር ይባርኮም። ትማሊ ጓሂኻ ናይ ትማሊ ንብዓትካ ናይ ትማሊ ረሲዕካስ ምስ ኣምልኾ ኮንካ ትዘልል። ስብሓት ንኣምላኽ ይኹን። ኣሜን። ዋይ? የሱስ ክርስቶስ ዋጋ ከፊሉ ስለ ዝዓደገና። የሱስ ክርስቶስ ስለ ዝዓደገና፣ ናቱ ስለ ዝገበረና ኣሕዋተይ። ሸዓ ከማ ምስ ገበረ ጳውሎስ መጺኡ ኸኣ ደሪዑ ገዲፎ ነቲ ወንጌል። እንታይ ገይርዎ? ኣስፊሑ። ኣነሲ ኣብዛ ምድሪ እዚኣ ምንባረይ ንክርስቶስ እዩ። ስለዚ ኣይምለስን እየ ንድሕሪት ይብል። ጳውሎስ ምሂሩ ድማ ብድሕሪኡ ዝመጸ ወንጌል ኩሉ እናመጸ እናመጸ ኣባና በጺሑ ኣሎ። መምዘኒትና ከኣ እምበኣር ንሕና ናብ ምልኣት ብጽሕና ክርስቶስ ንዓቢ ኣለና ዶ ኣየለናን? እታ ዓባይ መምዘኒት ከኣ እንታይ ይመስለኩም? ኣብዛ ምድሪ ኮይንናሲ መንግስቲ ኣምላኽ ንምስፋሕ ንዓዪ ኣለና ዶ የለናን? ኣብ መወዳእታ ካብ ካናዳ ክንመውት እንከለና፣ እግዚኣብሔር ክሓተና ከሎ፣ ክንደይ ገዛ ሰሪሕና ኣይኮነን፣ ክንደይ ዲግሪ ኣምጺና ኣይኮነን፣ ክንደይ ገንዘብ ኣእቲና ኣይኮነን፣ ክንደይ ቆልዑት ወሊድና ኣይኮነን። እዚ ኩሉ ጥዑም እዩ ኣሕዋተይ። እዞም ኩለን ጥዒመ እየ፣ ስብሓት ንኣምላኽ ይኹን። ገዛ ሰሪሐ፣ ትምህርቲ ተማሂረ፣ ሕጂ ከማን ዶክትሬት ክምረቕ ቁሩብ ተሪፉኒ ኣሎ። ጽቡቕ ኣብ ሓላፍነት በጺሐ። ሓንቲ ካብኣተን ግና ከምታ ንመንግስቲ ኣምላኽ ጌርካ ምዕያይ ጌራ ተዕግበኒ የብላን። ስብሓት ንኣምላኽ ይኹን። ብዘይ ቀልዓለም እየ ዝብላ ዘለኹ ኣሕዋተይ። ኣብ ቤት ኣምላኽ ኮንካ ንኣምላኽ ምስዓብ፣ ንግሆ ንግሆ እግዚኣብሔር ሓድሽ ዕድል እናሃበ ክደጋግፈካ ከሎ፣ ንኣምላኽ ምስዓብ ኣብ ቤት ኣምላኽ ካብ ምንባር ከምዚኣ ገይራ ተዕግበኒ ነገር የለን። ኣሜን። ብዘይ ቀልዓለም፣ ስብሓት ንኣምላኽ ይኹን። ነዚ ኣሕዋተይ፣ መምዘኒና ሓደ ኣብ ምድሪ እንከለና ንመንግስቲ ኣምላኽ ንምስፋሕ ኣበርክቶ ንገብር ዶ ኣይንገብርን? እንድሕር ዘይንገብር ኣሊና፣ ከምቶም ሰለስተ ጫማ ቆቦቶም ዝበልክዎም፣ ከምኡ ንኽድድ ኣለና ማለት እዩ። እንድሕር ንዓያ ኣበርክቶ ንገብር ኮይና፣ ቤተክርስትያን ክትጽዕር ከላ፣ ኣሕዋትና መራሕቲ ቤተክርስትያን፣ ኣገልገልቲ፣ ብዙሕ ኩሉ ጸጋ ከገልግሉ ከለዉ፣ ነፍሲ ወከፍና ድማ ጎይታ ከምታ ኣብታ ኣውሮፕላን ዘላ ንእሽተይ ፊተ፣ ዋላ ከምኣ ተገይርካኒ፣ ካልኦት ሞተር ክኾኑ ከለዉ፣ ካልኦት ፓይለት ክኾኑ ከለዉ፣ ካልኦት ኮፍ መበሊ ክኾኑ ከለዉ፣ ኣነ ፊተ ተገይርካኒ ከማን ቦታ ሒዘ ከምኣ ክገብር እየ ትብሎ ንእግዚኣብሔር። ስብሓት ንኣምላኽ ይኹን። ስለዚ ኩላትና ከምዚ ክንገብር ከለና መንግስቲ ኣምላኽ ነስፍሕ። ማቴዎስ 4 ቁጽሪ 17 የሱስ ክርስቶስ ስብከቱ እንታይ ኢሉ ጀሚሩ? መንግስቲ ኣምላኽ ቀሪባ ኣላ እሞ ጎይታ ባረከ። መንግስቲ ኣምላኽ ቀሪባ ኣላ። His first sermon፣ ቀዳመይቲ ስብከቱ። መወዳእታ ስብከቱ ከ እንታይ ነይራ? ማቴዎስ 28 ንመን እዩ ሰቢኹ? ነቶም ሃዋርያት። እንታይ ኢሎም? ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም። እዚኣ እኮ ስብከት እያ ነይራ። መንግስቲ ኣምላኽ ብምስፋሕ ስብከቱ ጀሚርዋ፣ ወዲኡ ክኸይድ ከሎ ኸኣ መንግስቲ ኣምላኽ ኣስፍሑ። ሓደራ፣ ኣብ መስቀል ዝተሓምሸሽኩ ነቦይ፣ ዝፈትዎም ነቦይ ከድቅቐኒ እንከሎ መስቀል ኣሜን ኢለ ዝተኣዘዝኩ መንግስቱ ምስ ኣብ ምድሪ ምእንቲ ክትሰፍሕ። ንስኹም ከኣ ሓደራ፣ ፍረ ንስኻትኩም ኢኹም እሞ ክሳብ መወዳእታ ዓለም ብህይወት ከም ዝጸንሑ፣ ከም ዘይጸንሑ ፈልጥ ነይሩ እኮ፣ ክሞቱ እዮም እኮ። እንታይ ዝብል ዘሎ? እናሓለፍኩም፣ እናሓለፍኩም፣ ናብ ድሕሬኹም ዘለዉ እናሓለፍኩም፣ እናሓለፍኩም ሲ መንግስቲ ኣምላኽ ኣስፍሑ እየ ዝብሎም ዘሎ። ሎሚ ኣባና በጺሓ ኣላ። ከማና ግብሪ ሃዋርያት ኣስፊሖም፣ ኣስፊሖም ኣባና በጺሓ ኣላ። ኣብዛ ዘለናዮ ከተማ ኣሕዋተይ ፍተዎ ጽልዋ ንመንግስቲ ኣምላኽ ንምስፋሕ ኣበርክቶ ዘይንገብር ሰባት እንድሕር ኣለና ሎሚ፣ ከርዳዳት ዘይንዓቢ ኮይንና ኣለና ማለት እዩ። እታ ሓምሸይቲ መምዘኒ ናብ ምልኣት ብጽሕና ክርስቶስ ትዓቢ ኣለኻን ዘየለኻን መምዘኒታት ንመንግስቲ ኣምላኽ ኣበርክቶ እንታይ ትገብር ኣለኻ ማለት እዩ። ቅናት ኣደይ ሓንክልኒ ኢለን ዝብላ ኣዴታት ክምስላ ከለዋ፣ ኣብ መንግስቲ ኣምላኽ ዝመጽእ ነገር ከምኡ ዝበሃል ነገር የለን። ተፈተኻ ትገድፎ፣ ተፈተኻ ትገብሮ ዝበሃል ነገር የለን። ጽባሕ ንግሆ የሱስ ክርስቶስ እኳ ወዲ ክነሱ ክሳዕ በቲ ስቅያት ክሳዕ ሞት እኳ ደኣ ተኣዘዘ ተባሂሉ። እግዚኣብሔር ኣቦ ክሓምሽሾ ከሎ ኣሜን ኢሉ ተኣዚዙ። መንግስቲ ኣምላኽ ኣብዛ ምድሪ ምእንቲ ክትሰርሕ ብሞቱ ኣቢላ ኣርኣያና ሓዲግልና ኸኣ ኣነ ንሳትኩም ሎሚ ትንኣስ ትዕበ ዋላ ቪተ ግበርካ እግዚኣብሔር ዋላ ሞተር ግበርካ፣ ንመንግስቲ ኣምላኽ ግን ገለ ነገር ኣበርኪትካ ክትከይድ ግቡእ እዩ። ቀዳመይቲ እንታይ ርኢና? የሱስ ክርስቶስ ኣርኣያ ዝገበረልና ዝጠቅም ሰብ ኮንካ ንክትዓብሲ እዚኣ ኹን ዝበለና እንታይ ነይራ መስለኩም? ፍቓድ ኣምላኽ ኣለሊኻ ፍቓድ ኣምላኽ ምፍጻም። ሎሚ ኣብዛ ምድሪ ምንባርኩም ፍቓድ ኣምላኽ ንህይወተይ እዚኣ እያ ትብሉ ኣፍኩም መሊእኩም ብሓንቲ ኣረፍቲ ነገር መቐመጥኩም ኣሎ። እግዚኣብሔር ኣብ ዘመነይ እዚኣ ኣስሊጠ ክገብር ዝረኸብኩ ዕድል ዘበለ ኩሉ እዚኣ ክገብር ፍቓዱ ንህይወተይ እዚኣ እያ ትብላ ነገር ኣላትኩም። ካልኣይቲ ዝጠቐስናያ ነገር እንታይ ነይራ? እዙዝ ምዃን። እግዚኣብሔር ሓደ ነገር ክገብር ከሎስ ንሱ ንጉስ እዩ፣ ንሱ ስልጡን እዩ፣ ንሱ ዓቢ ኣምላኽ እዩ። ገለ ኢሉ ክዛረበካ ከሎ ሲ ከም ሓደ ዘይጠቅም እንስሳ ኣይኮነን። ደሓን እባ ገጠር ኢኹም ካልእ ንጉስ ኣይኮነን። ክእዝዝ እንከሎ ንሱ ንጉስ እዩ። ስለዚ ክንእዘዝ ይግባኣና። ካብ እዮም ፂንያ የሱስ ክርስቶስ ንሕና ራእይ ሓዲጉልና ብዙሕ ነገራት ሓደ ካብቲ ዝገደፈልና ራእያ እዙዛት ክንከውን። ቀዳማይ ጴጥሮስ ምዕራፍ 1:14 እንታይ ኢልና ቃል ኣምላኽ? ከም እዙዛት ውሉድ እምበር ከምቲ ቀደም ገተራት እንከለኹም ምስ ኣምላኽ ክትናገሩ ከለኹም ከምኡ ኣይትመላለሱ። ከም ምንታይ ውሉድ? ከም እዙዛት ውሉድ እዩ። ሳልሳይ ድማ እንታይ ርኢና? ጎይታ ራእያ ዝገደፈልና ፍረ ፍረ እዩ። ሰሪሕካ፣ ሰሪሕካ፣ ሰሪሕካ ቤት ኣምላኽ፣ ኣብ ቅድሚ ኣምላኽ፣ everywhere you go see ፍረ እንድሕር ዘይብሉ ዕዮኻ maybe ዘይትዓቢ ክትህሉ ዝከኣል እዩ። ራብዓይ ድማ እንታይ ኢልና? ንዓለምን ንሰይጣንን ስዒሩ። ሰይጣን ክወጽእ ከሎ ውዲቱ ይፈልጥ ነይሩ። ብጴጥሮስ ኣቢሎም ዝተዛረበ ሓደ መዓልቲ፣ "ኣይባህልካ ባሳስ ክትሞት ኣይግባእካን" ምስ በሎ ጎይታ ዝሃባ መልሲ ናይ ብሓቂ እያ ትገርመካ። ኣብቲ ነጽንዖ ዝቐነና ከም ቤተ ክርስቲያን ሓንቲ ካብተን ጥቕስሳ ነይራ ትዝከረኩም ትኸውን። ናይ ምንታይ ኣይትሓስብን ኢኻ ኢሎም? ናይ ኣምላኽ እምበር፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢሎም። ክሳዕ ክንድዚ እዩ ጎይታ ፊልም ይፈልጥ ነይሩ። ንሰይጣንሲ ኣደቂቑ ይፈልጦ ነይሩ ባህሪ። ንዓና ኸ እንታይ ኢልና መስለኩም? ጳውሎስ እውን ከማ ደጊሙና። ንሰይጣን ዕድል ዘይህብ፣ ኣብ ህይወቱ፣ ኣብ ሕብረቱ፣ ኣብ ኩሉ ኣገልግሎቱ ንሰይጣን ብዝኾነ መዕቀኒ ነቓዕ ዘይህብ እንድሕር ኮንካ ትዓቢ ኣለኻ ማለት እዩ። ሓምሻይ መወዳእታ ዝረኣናዮ ድማ ዝዓበየ ነገር ራእሲ ኣምላኽ ምስራሕ። ሓተይ እዛ ጥቕሲ እዚኣ ክትሕዝዋ ደስ ይብለና ኣሕዋተይ። ብእውነት ኣብዚ ምድሪ እዚ ናይ ምንባሩ ትርጉም ብመጠን፣ ናይ ምንባርና ትርጉም ብመጠን መንግስቲ ኣምላኽ ንምስፋሕ ንገብሮ ኣበርክቶ እምበር ብኻልእ ኣይኮነን ዝመዘን። ብብዝሒ ትምህርትና፣ እንጀራና፣ ስራሕና፣ nothing፣ እዚ ኩሉ ክሓልፍ እዩ። ንመንግስቲ ኣምላኽ ብንገብሮ ኣበርክቶ ኣብዛ ምድሪ እዚኣ ግን ኣሕዋተይ ትርጉም ህይወትና እዚ እዩ። ሓላሊ ግዜ ነገራት ከም እንደልዮ ከይኮነና ይኽእል እዩ። ጥዕና፣ ብእቶት፣ ብናብራ፣ ብሓዳር፣ ብኣገልግሎት ፈተና ኣሎ። ጎይታ ኣይቀበለናን። ኣብዚ ዓለም እንታይ ኣለኩም ኢሉ? ፈተና ኣለኩም ኢሉ፣ መከራ ኣለኩም። ግን ኣጆኹም፣ ኣነ ዓለም ስዒረ እየ፣ ክሓልፍ እየ። ክሕምሸሽ እኳ ርእሰይ ምሳኹም ብምሕምሻሽ ከማን እንዳሓምሸሽ ክኾኑ ሰይጣን፣ ኣጆኹም፣ ምሳኹም ኣለኹ ኢሉ እግዚኣብሔር መሊሱ ዘትብዓካ። ፈተና ይብልኩምን ኣይበለን። ኣብቲ ፈተና ግን ምሳና ክኸውን ምዃኑ ጎይታ ነጊሩና። መወዳእታ ጥቕሲ እዚኣ ክንብልኩም ሓቢርና ንጸሊ ኢና። ጳውሎስ እዚኣ ምስ ኣስተውዓለ ንጢሞቴዎስ ክምዕዶ ከሎ እንታይ ኢሉ መስለኩም? ነቲ ብትንቢትን ብምንባር ኢድ ሽማግሌታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኢሉ ኣስተውዕሉ፣ ኣጸቢቕካ ሕሰብ። እናወሰኽካ ትኸይድ ከም ዘለኻ። እናወሰኸ ዝኸይድ ሰብ እንታይ ይበሃል? ይዓቢ ኣሎ ይበሃል። ኦኬ? እናዓበየ ዝኸደ ድማ ንጥቅም እናኾነ እዩ ዝኸይድ። ቁልዕነት ጠባይ፣ ቁልዕነት መንፈስ የብሉን። እናጠቐመ እዩ ዝኸይድ። ስለዚ እናወሰኽካ ትኸይድ ከም ዘለኻስ ኣብ ኩሉ ምእንቲ ክትግለጽሲ ነዚ ነገር እዚ ብምሉእ ርእስኻ ወፊ። ነየናይ? ነቲ ተዋሂቡካ ዘሎ ጸጋስ ብኡ እናዓበኻ ምእንቲ ክትከይድ፣ ብምስጢር ብሕቡእ ከኣ ዘይኮነ፣ ካብ ሰብ ሃዲምካ ዘይኮነሲ፣ ወይ ካብ ኣሕዋትካ እናሓባእካ ዘይፈልጡ ኣሕዋትካ ዘይኮነስ፣ እንታይ እዩ ዘሎ? ኣብ ኩሉ ሰብ ምእንቲ ክግለጽ፣ ምኽንያቱ ንብዙሓት ንበረኸት ኢሉ ተዋሂቡካ ዘሎ እቲ ጸጋ እሞ፣ ኣብ ኩሉ ሰብ ክሳዕ ዝገሃድ እንታይ ግበር? ነዚ ነገር እዚ ርእስኻ ወፊ። ንኽትዓቢ ርእስኻ ምውፋይሲ ናትና ዕጫ እዩ ማለት እዩ፣ ሓላፍነት። ነዚ ነገር እዚ እንታይ ግበር? ርእስኻ ወፊ። ስለዚ ኣሕዋተይ፣ ንመንግስቲ ኣምላኽ እንጠቅም ሰብ ኮይና ክንዓቢ ነዚ ኢና ተጸዊዕና። ዘይዓቢ ልቢ ዘለዎ ሰብ ትሊ ተስፋ ይገብር ሎሚ ሓንቲ ንርእስኹም ቃል ኣቲኹም ክትወጹ ኣሕዋተይ። ናይ ሰብ ቃል ኣይኮነን እዚ። ንዓይ እንከሎ እዩ ዝብሎ ነገር እዩ ኣሕዋተይ። ክሳዕ መቓብርና ንበጽሕ ወይ የሱስ ክሳዕ ዝመጽእ ደው ዝበሃል ምዕባይ የለን። ብቐጻሊ ክንዓቢ ዝተጸዋዕና። እዛ መወዳእታ ጥቕስና ሪኣታ ኣላ። እናወሰኽካ ትኸይድ ከም ዘለኻሲ ኣብ ቅድሚ ኩሉ ሰብ ምእንቲ ክትገሃድ፣ ምሳኻ ዘለዉ ኣብ ማዕዶ ዘለዉ ክርእዩሲ ነዚ ነገር እዚ ንምዕባይሲ እንታይ ምግባር? ርእስኻ ወፊ። ንኽትዓቢ ኩሉ ግዜ ሰባት ክሳዕ ዝርእይዎ ገለ ነገር ካብ ዓምስ ሎሚ ተሓይሽ ኢሎም ሰባት ክሳዕ ዝርእዩኻሲ ዝሕባእ ነገር ክሳዕ ዘይብሉ፣ እንታይ ይኮን? ርእስኻ ወፊ። ሎሚ ርእስኹም ክትወፍዩ ፍቓደኛታት ዲኹም ኣሕዋተይ? ንመንግስቲ ኣምላኽ ትጠቕሙ ሰባት ክትኮኑ። ሰባት፣ መንግስቲ ኣምላኽ ብውልቀ ሰባት ጥራሕ ኣይትስራሕን እያ ኣሕዋተይ። ኩላትና ግን ከም ቪተን፣ ከም ምንጻፍን፣ ከም ሰድያን፣ ከም ኤሌክትሪክን፣ ከም ኩሉ ምስ ኮንካ ግን መንግስቲ ኣምላኽ ትሰፍሕ። ስብሓት ንኣምላኽ። ኩላትና ንጸሊ። ኣቅም ተኾይነ ኣሕዋተይ ካብ ዘለናዮ ንተስእሞ እስከ ንጸሊ። ሕጂ ንሕና ከይተረበሽና ኣሕዋተይ። እንታይ ትርጉም ኣለዎ? እውነት ብዘይቀልዓለም ኣብዚ ዓለም እዚኣ ጎይና፣ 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 ጎይና ከምቲ ኣብ ማቴዎስ 25 ዘሎ ኣይፈልጠኩምን እየ ክትበሃል ካብዚ ዝመርር ነገር እንታይ ኣሎ? ኣይኮነ፣ ስቅል ኣይኮነን። የሱስ ክርስቶስ እኮ ዝህበና ዘሎ እታ ምስላ። ኣይፈልጠካን እየ ክብል የሱስ ክርስቶስ ከመይ መሪር እዩ ኣሕዋተይ። ከምኡ ከኣ ኣሎ ማለት እዩ። ብዙሓት ሰባት ኣይትርድኦምን እያ። ኩላትና እውን ክትከብደና ትኽእል እያ። እዚ ኩሉ ጎይኻስ ከመይ ገይሩ እዩ ኣይፈልጠካን እየ ዝብል? ሓንቲ መዓልቲ ከማን ክዝክረልካ ኣይክእልን። ቤት ኣምላኽ ዝወዓልካላ፣ ደገልገልካላ፣ ወይ ከምዚኣ ዝገበርካላ፣ ናተይ ቃል ኣይኮነን ኣሕዋተይ። የሱስ ግን እንታይ ኢሉ? ኣይፈልጠኩምን እየ። ኣቲ ኣብ ዶክትሪን ኣብ ገለ ናይ ክትወ፣ እዚ ኣነ ከምዚኦም ይገርመኒ ኣይኮንኩን ዘለኹ። ግን እንታይ ኢሉ መስለኩም ኣባና? ዋላ ብስምካ ኣጋንንቲ ዶ ይውጻና ከማን ሲ ክብሉን እዮም። ብሓይልታት ዝተመላለሱ ከማን ክመስሎም እዩ። ኣነ ግን እንታይ ክብሎም እየ? ኣይፈልጠኩምን እየ። ጎይታ ስለምንታይ መስለኩም ዘፍርሕ ጥቕስታት ከምኡ ዝነግረና ኩሉ ግዜ? ሎሚ እንታይ ክንገብር ይደልየና? ህድእ ኢልና ሓሲብና ሲ፣ ጎይታ፣ እኮ ኣይዓብን እየ ዘለኹ። እዚ ኩሉ እናተመገብኩ፣ ከምታ ዕብራውያን ዝተባህለ ሲ፣ ካብ ኩሉ ግዜ ከም ብሓድሽ እየ ዝነብር ዘለኹ ማለት እዩ። እዛ ዓመት እዚኣ ክትውዳእ ቀሪባ ኣላ፣ ሒደት ተሪፉና ኣሎ። ናይ መወዳእታ ዓመት ናይ ኒው የር ከነብዕል ኢና። ሽዑ ከብዕል ከለኹ ሲ፣ መጺኻ ትርእየኒ ከላስ፣ ዋይ፣ ከምቲ ዓሚ ዝሓደግኩኻ፣ ከምቲ ዓሚ ዝሓደግኩኺ ክትብለኒ ኢኻ ማለት ኢልና ሲ፣ ንነብስና ክንመዝና ክንፈርሕ ይግባኣና እዩ ማለት እዩ። እዛ ከተማ እዚኣ ድማ ብዙሓት ዓየይቲ እያ ትደሊ። ብዙሓት ኣገልገልቲ እያ ትደሊ ማለት እዩ። ኩላትና ነንሕድና ተጋጢምና ክንወርሳ ንኽእል ኢና። ስብሓት ንኣምላኽ ይኹን። በቦታኻ እንድሕር ፈሊጥካ፣ ርእስኻ እንድሕር ወፊኻ፣ ንኽትዓቢ፣ ንድሕሪት ኣይምለስን እየ እናበልካ እንድሕር ዓቢኻ፣ ኩሉ ነገር ዝከኣል እዩ ማለት እዩ። እስከ ንጸሊ። እግዚኣብሔር እንታይ ተዛሪቡ? ካብዘን ሓሙሽተ ነገራት ዘካፈልኩኹም ሲ፣ ኣየነይቲ ዝያዳ ልብኹም ትትንክፈኩም ኣላ? ፍረ ኣይትፈርዩ ስለ ዘለኹም፣ maybe ንሳ ዶ ክትዕርይዋ ተድልየኩም ትኾን? ፍቓድ ኣምላኽ ንህይወትኩም እንታይ ዘለኹም እንትኾን፣ ምስ ኢለ ዝኸይድ ዘለኹ። ጎይታ ኣብዛ ምድሪ እዚኣ፣ ኣብዛ ከተማ እዚኣስ እንታይ እዩ ዝደልየኒ? ዘይፈለጥኩካ፣ ብሓንቲ ኣረፍ ነገር ክጽሕፋ ኣይክእልን እየ እኮ። እግዚኣብሔር ስለምንታይ እዩ ዝደልየኒ፣ ስለምንታይ ኣምጺእኒ ትብል ቃልሲ ክምልስ ኣይክእልን እየ ዶ ትብል ትኾን? ወይ ገሊኹም ምናልባሽ ዓለም ትስዕረኒ ኣላ። ምስጢር የብሉን ነዚ። መስኮት ረኺባትለይ ኣላ ኣብ ልበይ፣ ትኣትወኒ ኣላ። ወይ ንሰይጣን ውሪቱ ኣይፈልጦን ኣሎ። ብንእሽተይ ነገር እቕየም፣ ብንእሽተይ ነገር እሓርቕ፣ ብንእሽተይ ነገር ኣገልግሎት ይሓልፍ፣ ብንእሽተይ ገለ ኸውን። ሰይጣን ገለ ረኺቡለይ ዝብሎ ነገር ዝብሎ ሎሚ ክንዕረዮ ዝግባኣና። ብዓብዪ ድማ ኣሕዋተይ፣ ኢድካ ጠሚርካ፣ ካልኦት መንገዲ መንግስቲ ኣምላኽ ከስፍሑለይ ትንቀትን ክዓዩ ከለዉ፣ ንስኻ ግን ኣበርክቶ ዘይብልካ፣ ኣምላኽ ካብዚ ኩሉ ይሰውረና። ንምዕራይ ንስኹም ዝኾነ ግን እግዚኣብሔር ኩሉ ግዜ ዝነግረና፣ ኣየነይቲ ዝያዳ ልብኹም ተኪፋትኩም ሎማዓንቲ? ንመንግስቲ ኣምላኽ እትጠቅም ሰብ ጌርካ ክትህነጽ ጎይታ ነዚ ጸዊዕና። ዕጫና ምዕባይ ኣሕዋተይ። ነዚ ነገር እዚ ንስኻ ወፍያ ትብል እታ ቃል። ወፊ። ቃል ምእታው ኣለታ ማለት እዩ። እግዚኣብሔር ዘይጠቅም ሰብ ኣይከውን እየ ድሕሪ ምባልሲ ኣለታ ማለት እዩ። ቃል ምእታው ምስ ርእስኻ ኣብ ቅድሚ እግዚኣብሔር፣ እግዚኣብሔር ዘይጠቅም ሰብ ኣይከውን እየ። ካብዛ ሎሚ ምሸት ጀሚረ መንጸፍ ዲኻ ክትገብረኒ? ፊተ ዲኻ ክትገብረኒ? ሰድያ ዲኻ ክትገብረኒ? ጣውላ ዲኻ ክትገብረኒ? ንመንግስትኻ ግና ዝጠቅም ሰብ ክኾን ኢልካሲ ንስኻ ምውፋይ ዝበሃል ነገር ኣሎ ማለት እዩ። ሓቢርና ንጸሊ ኣሕዋተይ። እግዚኣብሔር ድማ ነፍሰ ወከፍና ተንኪፉ ከውጻና። ከነዕርዮ ዝግባኣና ነገር ተዛሪቡና ድማ ኣዕሪና ክንወጽእ፣ ቃል ኣቲና ክንወጽእ ምስ ጎይታ። እስከ ዳውና ከፍ ነብል እሞ ቅድሚ ጎይታ ንበሎ ከዓ ንጎይታ፣ እግዚኣብሔር ኣቦ ዝጠቅም ሰብ ግበረኒ። እስከ እቲ ዝጎደልናዮ ዘበለ እቲ ግዜ መቸም ካብዛ ትምህርቲ እዚኣ ሙሉእ ብሙሉእ ራይት ሒዙ ዝወፅእ ሰብ ከም ዘይብልና ፍሉጥ እዩ። ስለዚ ሎማዓንቲ ንተኣመን ቅድሚ እግዚኣብሔር ጎይታ ንበሎ። ዝጠቅም ግበረኒ። ንመንግስትኻ፣ ንቤትካ፣ ንኣሕዋተይ ኣብዛ ምድሪ እዚኣ ዝጠቅም ግበረኒ። ኣባይ ንኻልኦት ዝጠቅም ነገር ኣሎ። እዚ ነገር እዚ እግዚኣብሔር ኣቦይ ክሰርሕ ግበሮ፣ ካባይ ክወፅእ ንኻልኦት ድማ ዝጠቅም ይኹን። ኣረኣእያይ ኣዕርዮ፣ ኣተሓሳስባይ ኣዕርዮ። እግዚኣብሔር ኣቦ ከም ዝጠቅም ኣረድኣኒ። ኣነ ክጠቅም ከም ዝኽእል፣ ኣነ ዝኣተኽዎ ምድሪ፣ ኣነ ዝረገጽክዎ ምድሪ፣ እግዚኣብሔር ኣምላኸየ ብኣይ ተጠቒምካ ነገራት ከተዕሪ ትኽእል ምዃንካ እግዚኣብሔር ኣረድኣኒ፣ ኣርእየኒ። ብየሱስ ክርስቶስ ወዲ ህያው ኣምላኽ ስም። ካብቲ ኣነ ዝጽበዮ ንላዕሊ፣ ካብቲ ንዓይ ዝርድኣኒ ንላዕሊ፣ ንስኻ ጽቡቕ ጌርካ ስለ ትፈልጠኒ እግዚኣብሔር ኣቦየ፣ ከም ዝጠቅም ኣጸቢቕካ ስለ ትፈልጥ፣ ዘይጠቅም ሰብ ስለ ዘይሰራሕካ፣ ዘይጠቅም ሰብ ስለ ዘይፈጠርካ፣ እግዚኣብሔር እቲ ኣባይ ዘሎ ዝጠቅም ነገር እግዚኣብሔር ኣቦየ ንኻልኦት ክኸውን፣ እግዚኣብሔር ኣቦየ To the maximum ከገልግለካ ደግፈኒ ንበሎ እግዚኣብሔር እስከ ምስ ንመቓብር ሒዘዮ ዝኸይድ ፖቴንሻል ኣይሃለወኒ። ብየሱስ ክርስቶስ ወዲ ህያው ኣምላኽ ስም። ኣብዚ ምድሪ እዚ ዘይሽረፍ፣ ነቲ ንስኻ ክገብሮ ዝግብኣኒ፣ ንስኻ ዝሃብካኒ ግብሪ ከይገበርክዎ ከይሓልፍ፣ ብየሱስ ክርስቶስ ካብ ህይወተይ ብምሉኡ እቲ ንስኻ ኣነ ክገብሮ ከውፅኦ ዘለኒ ፖቴንሻላት ብምሉኡ ክወፅእ እግዚኣብሔር እጽሊ ኣለኹ። The best of me ክግለጽ ብየሱስ ክርስቶስ ወዲ ህያው ኣምላኽ ስም እጽሊ ኣለኹ። እግዚኣብሔር ንመቓብር ክኸይድ ከለኹ ጥራይ ኢደይ ክኸይድ እግዚኣብሔር ኣቦ። ኣብ ቅድሚኻ ክረኣይ ከለኹ ኸዓ ኣታ እሙን ባርያ ተባሂለ ምእንታን ክጽዋዕ ሎማዓንቲ ይጽሊ ኣለኹ እግዚኣብሔር ኣቦ። ኩሉ እቲ ከሽርፎ ዝግብኣኒ ክሸርፍ፣ ኩሉ እቲ ክገብሮ ዝግብኣኒ ክገብሮ፣ ክበጽሖ ዘለኒ ክበጽሖ፣ ናብቲ ብቕዓት ናብ ምሉእ ሰብኣይ ክበጽሕ ብየሱስ ክርስቶስ ወዲ ህያው ኣምላኽ ስም እጽሊ ኣለኹ ጎይታ። መምህሮ ሰብኣይ ክኸውን፣ ብመንፈስ ንቑሕ ክኸውን፣ ድምፅኻ ክሰምዕ ደድሕሪኻ እግዚኣብሔር ኣቦይ ክስዕብ፣ ከምቲ ትደልየኒ ክኾነልካ እግዚኣብሔር ኣቦ ብየሱስ ክርስቶስ ወዲ ህያው ኣምላኽ ስም እጽሊ ኣለኹ። ሓያል።